فالفال عين الماي بتميخني زي كلاو رقوق اللاي قيسا قلتمو وشتو تماري سلام سقالقي عارحة مدري بحري سلام سلسلنا رقت بيتو معبل كتالي زي السحر عفتو هزمنا تنبسعو سر بار صنوع دبار زي الربرب شرحي برحي يبقى وحدة عباي وران وغران مستير عدى باباي عرب رابي كابيدين عرب رابي سراوي عرب رابي سيرب رابي حزبي عرب رابي مرد كتريك سجرب عقلي مرد كتثبت سراب حيلي عقل حيلي الله سنقول نبحد تبعدك سلفك قعر برحت نقو عاين نقنقل تعند وركو كفيلو لامبر برامر لكو سلي آم سلي غاقر سودقو بدلو بغطار متى ويدرو نقح الحين ناتا سنفكو يقبلو الناس عمريت سلي عن البيوز سادي حريت كلو انتناين عقي زمر الله وضع يقبل هيوت يقبر الله عرب ربي سلازي اللي كابري مزعبي كل غين الله وحبو كل غين الله نحبو عايشين ستحي عرب ربي عود ستحي مزاربي إليترا Months we've been talking about one. سلام تخطاتلتنا إذا channel كما يتخونوا تبوكت كونوا ناي وتر تمنيتنان بحقنانيو لومون كم وترو أقداسن وانا وانت حستوتات حزنا لكم متينا لنا كسام موداتنا إذا مدب سانا غطنحو بخبرنا قدم لايكنا قبركم نابز مدبنا تساطفو لايك مقبرا يترسعو شير قبرو ريتوهم حبو بارنا لو مارستون كم وترو مساتن مهارن همقود زلوون قلتي فزكاير زلو كنتات بوليتيكانا عالمنا كأنه دمان زوبانا زتكورينا هنري So with that نابيقزنا هنكيجنا مجمريا what is going on اسكبزا هنجمر Benjamin Netanyahu is on his way to the United States, where he will meet President Donald Trump in Washington on Tuesday. They previously met last February, just weeks before launching the war in Iran. Netanyahu says he also intends to travel to New York for the UN General Assembly in September. He accused Ismail Zoran Mamdani of fomenting hate over his plea to the federal government to arrest Netanyahu for war crimes. Introducing Rob. كم نريد لنا حركاتي كندي أبزق النيات زي العلا تكروز وهابزولو قداين تلوز قداين ببنتنياهو بمغنياتنا يونايتد نيشنز شيلونا أمريكا قصص قشوزولو مغامز دونالد ترامب كراغبن فلو ينايسي اللي حبريتا رقيبنا لنا أن أمريكا شير كنقبرن دليل لنا زبل زرباد ما بروباغاندا قبر جمير اللو زمالة زدما ني دونالد ترامب كابتو كوينات هادي موكوت يفتن سلزلو بذاك سادو حنا قابلكا دفئ كان ابتا قدقاد مملاسيو حالة ترقم كنباين خلينا ترجهم لهم كيدو انتاي كغم زقبرو لمين ديو افراري ديو كاسوتي بديو نابتا كوينات كمال سمخان فلوتيو so the world is watching نزي قدايزي سطي لا خط صبايا مهناتو برقت لنكنا برتع متقعد تخقبر ناتو صباي وخلو يهاندب دونالد ترامب تطويلو تزي نزا قدايزيا بوقن تدي كوينو بسلام كتفتح دبل تنا إسرائيل برايم مينستر بزح عب سلاماوي مفتحي شوهد زلو يمثل يلا شو زي حركاتي نبزح سب زارب زلو شوهد ناتو ني كويناتن ندبداب مقطعلن تدي كوينو أمني سلام بزح شوهد زلو يمثل ني زلو دونالد ترامب كمو استقر كرسب
نابيك خيد خل زي تفلت سبب. Senior non-resident fellow at the Gulf International Forum and lecturer in international security at King's College London. Well, welcome to the programme. Joining us from London. Rob, reports in US media suggest this US pause in attacks on Iran in the past 2 days may be driven as much by dwindling military stockpiles of precision munitions such as Tomahawks as by his potential desire for diplomacy. How much is logistics rather than an apparent tactical space for negotiations forcing Washington's hand right now, do you think? لكن دونالد ترامب نخلت معلتي نعسر سلسة معلتها تكتاتيل متقعد خجبر دحر مزنعو تطويل وزلسي انتهي تتاقواناتو بزحات كم زبلو وزلو نا يصوار صقه ماغاطيموم سلازلو اير ديفنس ناتودا سلازخيد زلو ويوناب اسكا في درجه بصحي سلازلو تطوابيل وزبلو بخالق انت دونالد ترامب محدارناتون كن ندبلوماسي عدل لمخفات زبل مخنياتو تقملو ايناي كفالي زخون تحكي يبلو اسكنسما. Well, I think that's a very pertinent question, Neve. And, you know, if you actually, we don't know the exact statistics, of course, as to how much the US burned through its supplies during the war. But the signs are that this was a pretty serious use of everything the US had saved for a rainy day. We're talking at least 50% of the US's supply of Patriot missiles, at least 50% of its supply of THAAD missiles. And you mentioned Tomahawks. The US has fired over 1,000 Tomahawks during the war. It can make around 90 to 100 every year. So it's going to take a very, very long time for the US to restock what it's used. And it's, of course... بعتر دبالة انت هاي زبل زلو كبيجي حبريتا خطرخبو مخنياتو سنسيتيف حبريتا سلزغوني كلاسيفايد حبريتا سلزغوني برقص كندي تريفو مالهم فلت اين خلينا حدا نجر قنصوري يبلالو امريكا بزح صوارات فيها خمزلا ردويو لعلي شع زخون تامهاك ميسايل توكسالا زي حدا تامهاك اب عمت ما 9 زخونيا تفر امريكا تسرحتن فابريكاتات ناي امريكا زلو كامباينتات 9 ابيلانين تامهاك ميسايل اسك قبرا زخلا سلازي نتشح زت فاتو ترايسي ام كندي عمتات كدليوم كم زخل نختكو مردا يدلي بلالو كابتن احنا ندلنا حبريتات رايت اميتنا بزحات صوار كثيره خمزه لا نري كيناتنا ايران دما هند بدمص زي كونه قدميو نحمشت عمت كبابي زغصل زلو كيناتنا يوكرين الله بعبي تصوار قلب لقاح قلب بشيات قلب استفلالي من قد كاميركا يناو زخيد كمن ما كاب اسران سلستن جميرو بساب حجي زغصل زلو كينات ناي اصوار كيناتنا اسرائيل نتكباب مالتيو نزغازا كل خدم سسكالا ونابكال متن سفيح اصوار ناي امريكا خم تتقم زلا كل زدما نت مخازينو ناي امريكا زغحغح امبر زوسخ كم زي كونه سلازي كاب زتبغيسكا حجي توسخ كال كينات ابرتكا بموغا كاك متصخلوتي بزح كيهلو خلي بلالو سلازي ايران امريكا نت دبلوماسين قالن تبلو زلا بفتاوات رادي كونس تجديداون كتكون تخلي يبلالو شو نزيز بلو زلو ترايكا بمنقد ايران كاز توهب ملسن راه States is struggling to find a way out of the conflict with Tehran. Foreign Ministry spokesperson Esmail Baghi said the US will not determine when the conflict ends. He made the comments as Tehran said it was exchanging messages with Washington through intermediaries. It's been 3 days since the US and Iran paused their attacks after nearly 2 weeks of escalation. America thought Iran will collapse in 3 days and will surrender. Now, after months, America is now stuck in this place, and they are proud of the crimes, which means they are stuck and they are struggling. The Americans are struggling in their current situation. They have caused this. They have done this, and now they are stuck. وحبقى لنا إيران يقوم تريو زلهم تهيزبل زلو أمريكا أوش تحدث معلتات كتعوتو لي لا زعمنت كويناتي أتيا مسيران هجقن أب كتوصلو زي تخل قد أتيا تقعر زلا أنسس سايم تغيرهم زلو بتدقاقامي تملالي سومز قبرو زلو كوينات منال بعد دخون حجي نمبر كخوم نخول حجي دا إيدوم هيبخون وحجي دا يوت كخون كابزبل هفان تصفان زبقس كابزخونن وتصيتنا تدما بتدقاقامي أبت زلوا من قرارو منيسهم كم زعت ومبر مواصق كم زرخ بيخوني يلون يوم زلوا سلز إيران أنا فرهي ناي ممسسال ويوناي تحت النامل سيكون زبوم زلوا لك كمتا دبلوماسي ويكاوت هدراوي فيلوزوفين دكتورين ناتنا نعين بعيني نسن بسن زبلو نتت هديد تعبيد زمل أزربان أمريكاون مسؤول زبمتاتن ملسيهم زبولو زلوا سفرهنا ويون قال يكونسي أمريكا كل فتينا سلام سلز دليل يكونسي سلز تنبركختن سلدي سلط أزلونيا
ናጣውላ መጽያ ምሳና ፍግም ክትብል ትመርጽ ዘላ ስለዚ ብዙ ዝሕባእ ነገር ክህልዎ የብሉን ስክፍታታት እውን ክፍጠረሉ ዘሎ ጉዳይ ኮነ this is a very clear position እሕና ድማ ነዚ ንረኽቦ ዘለና ብስረና ብቕልጽምና ብሓይልና ብመኸተና ንረኽቦ ዘለና ኢና እዮም ዝብሉ ዘሎ again ኩሉ ነገር ኣስተቢልካ ክትሪዮ ከለኻ እቲ ጉዳይ ካብቲ ዝብልዎ ዘሎ ብዙሕ ካብ ኩንነት ብዙሕ ዝወፀ ይኮነን ሓደ ሪፖርትስ ካብ ውሽጢ ኢራን ድመፅእ ዘረባ ክሰምዕ ከለኻ ሓደ ግዜ ነቲ ንሕና ዘይንብሎ ግን መሊሶም ዘግህዱልካ ዘረባ ከስማዓኩም እስከዚ እቲ ኢራናውያን ክምክሑ ከለዎ ካብ ዜሮ ተበጊሶም ከም ዘይኮኑ that Iran launched, they launched like 300 drones, low quality, old generation drones in Israel. Okay, they know that they're not going to get through. The mainstream media during the first Iranian strikes on Israel, they're like, oh, they launched 300 and only a few got through. That means that Iran has no capacity to defend themselves. But Iran saw that. They got a few through out of these 300 of these old models of drones that they have no real intention to use. They identify the weak points in the layer defenses of the Israeli air defense system. They understand which flight paths work the best, what speeds work the best, which drones and which barrage made it through and which ones had the least likelihood of making it through. They see all of this stuff. They take notes, they adjust, and the next time they launch a few new things. And they see how that goes. And time after time, ኣብዚ ቀረባ እዋን ናብ ኢራን ከይዱ ዝተመለሰ ኣሜሪካ ወፃላዊ እዩ ኣሜሪካ ድማ ከጥፍዎ ብዙሕ ዝፍክርዎ ብፍላይ እስራኤላውያን ምስ እስራኤል ዝደናገፁ ኣሜሪካን ዝፀልዎ I think Jen Haikendi ولا جونسون I don't know شو متفلتوا صحفوا لي نفع ما نسي نشتي كمان قرمكم إيرانات ينيرو كي ملسنا أمريكا لهم فكروا ونيرم بزخون انتهي زبل زلو إيرانويان كل جزء بمنعاق بمستنعاق النايس كان هاي بمرأي معربة وعالم زلادي يميلو كيناتنا إيران إسرائيل أب قدمي عمت ورح يشدش تبيلا بتنا عسرت غلطة معلت كينات كتفنو هلا كم قبره مالت إيران درونات بزح سديدة 300 درون سديدة فبعتن 10 ديكونا هنا بعلامناتين إذا مالتني إيران نزبنات بتيورز فلتوا زنبر كوينات بتكبار كريو جميرهم درونات ناتهم زفتنوا درونات حليفو متقعتنا خكاي زي كونه ناي إسرائيل ناي مكل غال عقمي كنا منتهي رقاتالو أي ناي كحلف غل أي ناي كمل لسغل أبي كرم كل أكل حبريتا إكسبيرمنت يوم زقبر نيرو سلازي تزقبروا ولا كوا ناي مخاطب مسرع أنت خانق تزعبي إكسبيرمنت أبريل لايف يوم جرم سلازي اليوم كابو زلي حبريتا وسيدهم أوكي كعرز اللوك استخاخل زلو قال حيال كارت حيالات مسائلات ناتهم دما سديدهم شعو سلازي أي ناي سلامتك كأتخيل بخميك هون كيلو زأكل حبريتا وسيدهم أو اشتعمت نتي ناي ديفنس استراتيجي ناتهم ويونت مسائلات ناتهم درونات ناتهم برك يقصر حول كيلهم تحرى عمد دما وقمز جمرة وتهدروا عقمناتهم تتكيمهم أبزن زحلفة 3 شعتن معلتي نايتن قدامات كوينات زقبروا كوينات كاوز وصدوا حبريتهم كلها أما حيشهم أبتنزغ صلاسو سمعتي إذا حجز قبروا زلوا كوينات دما ناتا ما حيش زخيديو يبلعلو كم يوم ما حيشو قم زلوا سي أمريكا أسرت جزيم دسمبروا زلوا يلو حنت زرباقنا الله طب زقرمتني extremely advanced missiles with not just all the intricacies of the engineering that was put into actually designing the missile after time until the point where you get to these extremely advanced missiles with not just all the intricacies of the engineering that was put into actually designing the missiles, but you also have the foreknowledge of all of the preceding attacks that Iran has launched that you can utilize to actually help perfect the launch of these exact missiles, of these drones. And Iran did that all on their own. When I was in Iran, every single person I met was like, oh, I'm a doctorate of this sort of engineering, and I'm a doctorate of this, and I'm a doctorate of that. Yes, they could all talk about the intricate details of these mechanics of these missiles and what's going on, and random people you meet on the street can look at these photos and differentiate the Hormuzar 4 missile and the Khaybar missile, and they can tell you all the different missiles, they can tell you what they do. In America, you can't point out a single state. እንታይ ዝብል መሲልኩም እዚኣ ሓንቲ ካብቶም ጋዜጠኛታት ናብ ኢራን ከኣቱ ከለዉ ብተደጋጋሚ ዝሰምዓ ዘረባ ሳያ ኣብ ኢራን ኖርማል ሰብ ዝረኸብ ከያኢሉ ምሁር እዩ ምሁር ጥራይ ዘይኮነኻስ ዶክትሬት ገለ ኣለዎ ብገለ ዓይነት እሞ ብዛዕባ እዚ ኩናት ክዛረቡ ከለዉ ድማ ነዚ ሚሳይላት ናቶምሲ ልክዕ ከምዚ ማንካ ናይ ገዛኻ ትፈልጦ ገይሮም እዮም ዝዛረቡ ኢሉ እቲ ሚሳይልስ እዚ ሚሳይል እንታይ ዓቕሚ ኣለዎ ኢንትርክሲ ርቀት ናቶም እቲ ውሽጢ ዘሎ ዲቴይልስ ናቶምሲ كان ترى زربا أبصر جاز ولا سب حلافه ويا بيت أفد رخب كاري كونه ترى سب زرخب كايو كجلس الكاي في التنيلو إذا ما لد ما درجات مرتنا إيران فتي وابزع عربا على أي تنقرنا نيل دكتوريتس قبرو PhD قبرو ماسترز زلهم تمرت زلهم أزيو مرات بيعمل أزيو مرات ما بزحت تمرتناتهم دما ناب إنجينيرين زتوكري that's why دما إيران كل جزياتهم توب 10 زبس إنجينيرات دفريها قراتيا إنجينيرات تفرت خوينا دما ما إنجينيرات تفرت خوين كدما
እንታይ ትረክብ ኢንጂነራት ሓድሽ ንብረት ሓድሽ ሚሳይል ትረክብ ስነ ጥበብ ጥራይ ትምህርቲ ኮይንካ ደረፍቲ ትረክብ ዝዘራእከያ ክትረክብ ኩሉ ግዜ ዘራእከያ ከዛ ዓተዓፅድ ስገም ዘሪእካ ዕፉን ክትዓፅድ ኣይትኽእልን ኢኻ ስለዚ ተምሃሮ እንታይ ክመሃሩ ተፍቅደሎም ኣለኻ ውፅኢት ናቱ ድማ ኦኬ ትምህርቲ ጥራይ ዘይኮነስ ዓቕሚ ናይቲ ትምህርቲ ኳሊቲ ናይቲ ትምህርቲ ብሉፅነት ናይቲ ትምህርቲ እውን ኣገዳስነት እዩ ግን ብሓፈሻ ኢንጂነሪንግ ትምህሮም እንተለኻ ኢንጂነራት ክትረክብ ዘገርም ኣይኮነን ኢንጂነራት ከተፍሪ ከለኻ ድማ ኩሉ ግዜ ኣነ ኢንጂነር ስለዝኾንኩ ይኮንኩን ዝብለኩም ግን ካብ ብዙሕ ኣነ ዝከታተሉ ሓበሬታ ክሪኦ ከለኹ እተን ብሳይንስ ኣድቫንስድ ቁጠባ ዝሃንፃ ኢንጂነራት ደፍርያ እየን So if you're not producing engineers, don't expect a sophisticated economy. بزح انجينيرات هذه افريقيا بزح انجينيرات دبلكم كاري نخلهم تم تفريهم انجينيرات سرح كترقب لهم تخلده نو تتصبون قراب انجينيرات زلا قالوا زي الا مالتي بزح انجينيرات افريقيا اتم اب كامباين تا سرح كرقب زي قالوا فطرت يخونوا سرح حدش نغركم وزلكا يقولوا من تان هيوتو كنبروا من تان ابقاتات ندحري ببزح تفر لها انت تخون كل غزي بيت فرد تعل نفس وكف كتخاصيسو ابيت فردي زعل امريكا نابنت تبصح طبقاتات يتفري بزح طبقاتات بو منصر دما كم امريكا ابيت فردي زمالالس حزب يله منغستي يغون كامبانيታት يغون ولا حزبو كل بيت فردي زمالالس معناته بزح طبقات ስለዘለዎም ስራሕ ይደልዮም ስለዚ ንህዝብኻ እንታይ ትምህር امريكا بزح انجينيرات ኣይተፍርንያ ክነግረኩም ጽቡቕ ነገር ናይ امريكا እንታይ انجينيرات ካብ ካልእ ዓለም ስለዝመጽዋ እዩ እምበር انجينيرات ብዙሕ ተፍሪ ኣይኮነትን ንኣብነት እዚ ናይ AI ሬስ ገለመለ ዝበሃል ዘሎ ዝበፅሕቶም ኢንጂነራት ኣብኡ ዘሎ መን እዮም ቻይናውያን ህንዳውያን እዮም it's not Americans ዝኩሉ ናይ ቴክኖሎጂ ሴክተር ናይ ኣሜሪካ ውሕዳት ኤውሮጳውያን ኣሜሪካውያን እዮም ዘሎ ዝበፅሑ ኤስያውያን እዮም ዝመርሕዎ ዘሎ ብፍላይ እዚ ናይ ቺፕስ ኢልካ እዚ ናይ AI ኢልካ ዳርጋ ዝበፅሑ እንታይ ይበሃል ትቕድድም ናይ ቻይና ምስ ኣሜሪካ ዘይኮነ ቻይና ምስ ቻይና እዮም ዘለዎ መብዛሕትኦም እቶም ኣብ AI ቅድሚት ዘለዉ ኢንጂነርስ ናይ ቻይናዊ መበቆል ዘለዎም እዮም ስለዚ ቻይና ኣንጻር ቻይና እዩ ናይ ማትስ ውድድር ብዓለም ክግበር ከሎ ኣሜሪካን ቻይና ናብ ፋይናል ተተራኺቦም ቻይና ምስ ቻይና ይዝራኸብ ምክንያቱ እቶም ናይ ኣሜሪካ ቲም እውን ቻይናዊ መበቆል ዘለዎም እዮም ስለዚ ህዝብኻ ፃዕራም ንክኸውን ኣብ ማትስን ኢንጂነሪንግ ከተኩር ተደይጌርካዮ ብርግፅ ፍረ ዘለዎ ነገር ክትገብር ኣይትኽእልን ኢኻ ኣብዚኣ ግን ሓንቲ ኣገዳሲት ዲቴይል ኣላ ኣገዳሲት ህንዲ ብብዝሒ ምሁራት ተፍርያ ተርዲኹም ኣለኹም ግን ህንዲ ከምቲ ካልእ ዕውቲ ክትከውን ኣይትኽእልን እያ ምክንያቱ ኣብ ህንዲ ፀገም ኣሎ ናይ ህንዲ ፀገም ንግረ መንገድና ከማለንከነ ግዜ ሲ ነምበር ሓደ ኣገዳሲ ኢሹ ላብ ህንዲ ዝመላለስ ዘሎ ንነዊሕ እዋን ክዝረበሉን ንዓቢ ክግበረሉን ዝቐነየ ጉዳይ ኣሎ I'm going to give you ስለምንታይ ምስቲ ኩነታት ናይ እዚኣ ኣርእስቲ ንኸደደልና እውን ስለትኸይድ I hope I can find it ኣብ ዝቐረባ ነይራትናይ ቀፃሊ ከም ሓደ ዓብይ መዛረባ ኣርእስቲ ዘሎ እዩ ምክንያቱ ንዓቢ ክካየድ ስለ ዝቐነየ ወረግቲ ንዓቢ ናብ ካልእ ደረጃ ከይሰግር እውን تهاجر ون كم حدا عبي سكات كتريو كنيا so what was that issue let me India okay بزياد نجمر اسكه Accusations of police brutality in New Delhi after police used tear gas and batons to stop thousands of anti-government protesters marching towards parliament. The clashes left around 60 people injured. Protesters from India's Cockroach Janata Party accused police of using excessive force and carrying out arbitrary... أجي انتهينا نرجع لنا أبهندي أتوم بوليسين سلفنياتاتن برتو زخانة قوانت أكايدو مالتيو انتهيو قاتيمو ንመጀመርያ ግዜ ከይኮነና ብህንዲ ዘጋጥም ዘሎ እቲ ፈተና ናይቲ ሃገር ፈተና ማለት እዩ መልቀቐ ፈተና ከምዚ ማትሪክ ማለት እዩ ሰሊቑ ይወፅእ እዚ ማለት ኣይ ማለት እዩ ብልሽውና ዝተቆማጣ ሃገር እንድሕር ኣለካ ኮይኑ እቲ ፈተና ወፅዩ ህንዳውያን ኣብ ትምህርቲ ዘለዎም እምነት ትፈልጡ ተይኮንኩም ትፈልጡኩም ዘይትፈልጡ ተኮንኩም ኣነ ንሓንቲ ዓመት ኣብ ሱዳን መምህር ናይ ህንዲ ኮይነ ሰሪሐ ናይ ህንዲ ቤት ትምህርቲ መምህር ኮይነ ሰሪሐ ነይረ ናይ እንግሊሽ መምህር ኮይነ ኣብ ትምህርቲ ዘለዎም ክብረት ማለት ኩሉ ኤርትራዊ ኩሉ ኣፍሪካዊ ትምህርቲ ይፈቱ እንጂ ንወዱ ገለ ኖ ኣብ ናቶም ሊግ የለና ንሕና ሶሪ ንሕና ትምህርቲ ንፈቲና ወለድና ፈትዮም ግን ኣብ ናይ ህንዲ ደረጃ ኣይኮነን ዘለና ኣብ ህንዲ ትምህርቲ ማለት ንበይኒ ኣነ ዝምሮም ዝነበርኩ ስድራቤት ሃብታማት እዮም ኣብ ሱዳን መዓት ሃብቲ ዘለዎም ሰባት ደቆም ናይ በይኖም ቤት ትምህርቲ ካብ ቀዳማይ ክፍሊ ክሳብ 12 ክፍሊ ናይ በይኖም ህንፃ ገይሮም ደቆም በይኖም እዮም ዘምህርዎም ሱዳናውያን ኣይመሃሩን እዮም ተባሂሉ ሕጂ እንታይ ትርኢ ደቂ ሃብታማት እዮም ቶም ቆልዑ مرة هبطة ما تقولي أبتبيت مرتقى كالسيناتهم دفيزاي أماناتهم دفيزاي فيكون هاي تأجروا ما تحزن هاي تناولدون دفيزاي هذا عين الكلام
ውድድር ናይ ትምህርቲ ዘለዎም ካልእ እዩ እጂ እንታይ ክብለኩም ኢለ ወላ ወዲ ሃብታም የልካ ምድቃስ የለና ባቶም እዚ ናይ ህዝቢ ሜንታሊቲ እዩ እቲ ፀገም ኣበይ ዘሎ ኢለኩም ኣብቲ ፖለቲከኛታት ናይቲ ሃገር ህንዲ ዝበሃል ኣዝዩ ብዙሕ ምሁር ዘፍሪ ሃገር እዩ እቲ ፀገም ግን ፖለቲካ ናቶም ግሕምጥና ኣለዎ ፖለቲካ ናትካ ግሕምጥናን ግዕዚናን እንደለዎ ኮይኑ ተማሃራይ ትመሃር ሰልጥናይ ትሰልጥን ኩሉ ግዜ ጨምለቕለቕ ዘለዎ ቁጠባ እዩ ዘለወካ ህንዳውያን ኣብ በወረቐት ኣብ ዓለም ሓያላት ክኾኑ እዮም ዝደልዩ ቻይናውያን ግን ኩሉ ግዜ ምሰሓቁሎም እዮም ምክንያቱ ቻይናውያን ህንዳውያን ቅድሚኦም ትምህርትታትን ገለመላ ዩኒቨርሲቲታትን ኣብዚሖም ነይሮም ክኾኑ ይኽእሉ እዮም ቻይና ግን ዲስፕሊን ኣለዎም እዚኦም ዲስፕሊን እቲ መንግስቲ ዲስፕሊን የብሉን መንግስቲ ስርዓት ዘለዎ ኣይኮነን ካብ ብልሽውናን ካልን ፅሩይ ዝኾነ ኣይኮነን ኦፍኮርስ ብዙሕነት ናይቲ ሃገር እውን ኣብ ግምት ምእታዊ ማለት ዳይቨርሲቲ ኣለዎት ሃገር ኣብ ልዕሊኡ ዲሞክራሲ ዝበሃል ዋላ እኳ ምሉእ ዲሞክራሲያዊ ይኹን ግን ናይ ዲሞክራሲያዊ ኣካይዳ ንባዕሉ እሱ ግሕምጥና እዩ ዝፈጥር ህንዲሲ ልዕሊ ካልኦት ክትከውን ዝግባእ እያ ግን ምስተን ክትዘለዋ ፀገማት እያ ኣብዚ ወሪዳ ይብሉ ስለዚ ኢንጂነራት ምፍራይ ሜዲሲን ተምሃሮ ምፍራይ ገለመለ ኣለዎም እዩ but the problem is if the government is not clean organized ተዘይኮይኑ ፅሩይ ተዘይኮይኑ ንፁህ ተዘይኮይኑ እቲ መንግስቲ ዝመሃርካን ተምሃርካ እቶም ተምሃሮ ናትካ እንታይ እዮም ዝገብሩ ዲግሪ ናቶም ወሲዶም ንኣሜሪካን ኤውሮጳን እዮም ዘማዕብሉ ንሃገርካ ኣይኮኑን ዘማዕብሉ እዚኣ እያ እታ መቕፃዕቲ እቲ መንግስቲ ነቲ ዘለዎ ፀጋታት ኣብ ፖሊሲ ደረጃ ገይሩ ህዝቢ ናቱ ኣብ ውሽጡ ክሰርሕን ክምዕብልን እንተዘይገይሩ ኩሉ እቲ ተምሃሮ እንታይ ይትኸውን ንኻልኦት እዩ ዘመግብ ንኻልኦት እዩ ዘማዕብል ያ ከም ርዱእ ጌርኩም ውሰድዋ ኢንፋክት ኣብ ገለገለ ሃገራት ከም ስትራቴጂ ዝኽተልዎ ኣለዉ ኣነ ዝቕመጠላ ሃገር ስዊዘርላንድ ውሑድ ዩኒቨርሲታት እያ ውሑድ ሰብ እያ ናብ ዩኒቨርሲቲ ትሰድድ ስለምንታይ ብዝሒ ናይ ዩኒቨርሲቲ ተመረቕቲ እንተለካ ኣብ ቁጠባኻ ኣይዕውተካን እዩ ዝብል እምነት ኣለዎ ምክንያቱ 4 ዓመት ኣብ ዩኒቨርሲቲ ዝተምሃረ ሰብ ክኽዕተልካን ክደፍነልካን ኣይክልኒ ወይ እውን መካኒክ ክኾነልካ ኣይክልኒ ስለዚ ዝበፅሑ ሰባት ኣብዛ ዓዲ ሞያ እዮም ዝገብሩ ፕሮፌሽናል መንገዲ ይወስዱ ገይሮም ግን ናብ ዩኒቨርሲቲ ክኣትው ዕድል ኣለዎ ከምኡ እዮም ካ ዝገብሩ ናይ ስራሕ ተመክሮ ገይሮም ሂወቶም መንገዶም ምስ ሓዙ ሽዑ ናብ ዩኒቨርሲቲ ይመፁ እንታይ ክመሃሩ ከም ዝኽእሉ ምስ ፈለጡ ነቲ ዘድልያ ተረፍ ናይ ተምሃሮ ናይ ዩኒቨርሲቲ ካብ ጀርመንን ካብ ፈረንሳይን ካብ ካልእ ዓለማትን ተምፅኦ ምክንያቱ ብብዝሒ ዩኒቨርሲታት ስለ ዘለዎም ሰብ እቲ ኣብኡ ዝምረቕ ሰብ ድማ ትክክለኛ ስራሕ ክረክብ ስለዘይክል ወይ እውን ብቁልጡፍ ስራሕ ክረክብ ስለዘይክል ነቲ ጎደሎ ናይ ዩኒቨርሲቲ ዘለዎ ስዊዘርላንድ ካብ ካልያ ተምፅኦ ስለምንታይ ንስዊዘርላንድ ይጠቕሰልኩም ኣለዎ ከም ኣብነት ኣብ ብዙሕ ነገራት ክትጥቀስ ስለ ትኽእል ኣብ ፈጠራውነት ኣብ ቁጠባ ኣብ ቢዝነስ ኣብ ኩሉ ቁፅሪ ሓደ እያ ኩሉ ግዜ ወይ እውን ኣብ ቶፕቴን ኣላ ኣብ ገሊኡ ክትቀድማ ትኽእል ኢኻ ግን ዴር ኦልዌይስ ኣብቲ ላዕለዋይ ካቴጎሪ እዮም ዘለዉ እቲ ላዕለዋይ ደረጃ ፅላት ካብኣቶም ክትመሃሮ ዘለካ ድማ ኣሎ ካብ ቻይና ክትመሃሮ ዘለካ እውን ኣሎ ካብ ህንዲ ክትመሃሮ ዘለካ እዚ ናይ ትምህርቲ መንፈስ ብለካ ዋላ እኳ እቲ መንግስቲ ተደይሓገዘ እቶም ስድራ ቤታት ግን ኣብ ትምህርቲ ዘለዎ መረዳድኣ ኩሉ ግዜ ላዕሊ እዩ ስለዚ እሱ እውን ኣብ ግምት ኢኻ ስለዚ ከቢድ ዝኾነ ንዓቢ ሰላማዊ ሰልፊ ተኻይዱ ነይሩ እቲ መንግስቲ ከነተዓራሪና ስጉምቲ ክንወስድ ኢና እዩ ዝብል ኩሉ ግዜ ግን ክሳብ ሎሚ ከምኡ ዝከኣል ዓብ ነገር ገይሩ ኣይፈልጥን እዩ ታስዋይ ድማ ህንዲ ዝኩሉ ምሁር ከለዋ ኣዝያ ሃብታም ኣይኮነት ድኽነት ኣብ ህንዲ ዘሎ ኣብ ካልእ ዓለም የለን ኮርስ ዓሌታውያን እውን እዮም ዓሌታውነት እውን ላዕሊ እዮም ስለዚ ኣፍሪካውያን ኣብ ዝረኽብዎ ገለመለ መቸም ቪድዮታት ቀደም የምፅእ ነይረ መሰልጨው ይንዑ ክትርኢ ከለካ ትሓዝን ኢኻ ቤዚክሊ እንታይ ኢና ንሪኢ ኣለና ትምህርቲ ኣገዳሲ እዩ ትምህርቲ ውፅኢት ከምፃልካ ተኮይኑ ግን ፅሩይ መንግስትን ጥዑይ መንግስትን ፖሊስን ኣብቲ ድማ ነቲ ንሱ ዘፍርዮ ዘሎ ዓቕሚ ኣብ ባይታ ከተግብር ዝኽእል ምስ ዝኸውን ጥራይ እምበር በይኑ ትምህርቲ ስለ ዘማዕበልካ ጥራይ እውን ለውጢ ኣየምፅኣልካን እዩ ኣብ ትምህርቲ ብዙሕ ገንዘብ ኢንቨስት ስለ ዝገበርካ ጥራይ ለውጢ ኣይመፀካን እዩ ምክንያቱ እቲ ዝመሃር ዘሎ ሰብ ኣብ ባይታ ንኽፃወት ኢንዳስትሪ ክህሉ ኣለዎ ቁጠባ ክህሉ ኣለዎ ቁጠባ እንተዘየለ ድማ ቁጠባ ሰብ እንዲ ዝሃንፆ ነቲ ቁጠባ ንክትሃንፆ ትደሊ ዘለካ ዝምችእ ፖሊሲ እውን ክህሉ ክኽእል ኣለዎ ነዚ ከይገበርካ ግን በይኑ ትምህርቲ ጥራይ ዝቕይረልካ ነገር የብሉ ምሁራት ከተፍሪኻ እንታይ ካ ትገብር ንካልኦት ሃገራት ትምግብ ንካልኦት ሃገራት ምሂርካ ቁጠባ ናተን ትሃንፅ ማዕዶ ምጥማት እውን የድልየናን እዩ ኣብ ኡጋንዳ ክንደይ ዝኾኑ ኤርትራዊ ኣለዉ ክንደይ ካብኣቶም ምሁራት እዮም ተማሂሮም ዝመፅኦም ኣብ ኤርትራ ሓካይም ዝነበራዊ ይመፁ ኢንጂነራት ዝነበራዊ ይመፁ እንዳ ድራውሊክ ክንደይ ከፊቶም ኣለዉ ትሪእዎን ተረኮንኩም ናይ ኡጋንዳ ሓደ 3 ዲ ዋላ ክንደይ እንዳ ናይ ድራውሊክ ናይዚ ናይ ኤሌክትሪሲቲ ገለ ዝምህሩ ኤርትራውያን ኣለዉ ኣበይ ተማሂሮም መዚ ኣብ ኤርትራ እዮም ተማሂሮም ስለምንታይ ኣብ ኤርትራ ነዚ ከምኡ ዓይነት ትካል ዘይገበሩ እቲ ቁጠባ ናትና ከምኡ ዓይነት ዕድላት ነቶም መንእሰያት ኣፍ ደገ ስለ ዘይከፈተሎም እንታይ ይገብሩ ነቲ ሓሳቦም ነቲ መንግስቲ ብክንደይ ሓይሊ ብክንደይ ፀጋታት ዘየሊ ፀጋታት ኢንቨስት ገይሩ ዘምሃሮም ኣብ ባይታ ክፃወትሉ ከምቲ ዝድለ ክምዕብሉ ስለ ዘይከኣሉ ሒዞሞ ናብ ካልእ ሃገር ይኸዱ
and then they use it somewhere else. ናይ ኡጋንዳ ድማ ቀለል ዘይኮነ አበርክቶ ይገብሩላ ኣሎ ናይ ኤርትራ ካፒታል ኣብ ኡጋንዳ እዚ ኣገዳሲ ብቢልዮን ዝትመን ኢንቨስትመንት እዩ ዝካየድ ዘሎ ሕጂ ካብ ደገ ናብኡ ዝኸይድ ዘሎ ክሪኦ ከለኹ ድማ መቸም ኤርትራዊ ክምዕብል እንደሊ እንዲና ግን ሓደ ሓደ ግዜ እቲ ፀጋታትና ኣብ ካልእ ዝኸዱ ዘሎ ከማይ እንድሕር ኮይንኩም ክሕመኩም ናይ ግድን እዩ ሕመና ማለት ኤርትራውያን ኣብ ካልእ ዓለም ከይዶም ምምዕባሎም ኣይኮነ ዝሕመመና ይማዕብሉ ግርም ንላዕሊ ክኸዱልና ቢዝነሳት ክኸፍቱ ንኩሉ ክቋፀርዎ እንደሊና ብመንፅር ግን ኣብ ኤርትራ ክኸውን እሞ እቲ መንእሰይ ኣብ ኤርትራ ዘሎ ድማ ናይ ምምዕባል ዕድል ንክረክብ ስለ እንደሊና እዚኣ ድማ እናተዛረብና ክንመውት ኢና ኣይሆፕ ክሳብ ንመውት ኣይንዛረብን ንኸውን ኣብ ዝቐረባ መፍትሒ ይመፅእ ኸውን ግን ኣነ ነዚ ዘረባ እዚ ጠጠው ከብሎ ኣይደልን እየ ምክንያቱ ኤርትራ ብዘይ ወዓል ሕደር ነቲ መንእሰያታ ዝኸውን ባይታ ክትፈጥር ክትክእል ኣለዋ ተማሂሩ ኣብ ዓዱ ዝዕንብበሉ ኣብ ዝበለፀ ደረጃ ዝበፅሓሉ ኩነታት ክንፈጥር ክንክእል ኣለና እዚ ይፅናሓለይ ክበሃሎ ይግባኣል ካልእ ፀገማት ኣለዋ እቲ ሃገር ካልእ ብድሆታት ኣለዋ but we should also think about this ድሕሪ ምባል ለንቀነ ካልእ ዳይሜንሽን መማቕርቲ ዲና ክንብሎ ዋላ ሽግር ኣብዚ እስከስምዑለይ An unexpected turn. As Ukraine strikes an Iranian ship in the Caspian Sea, Trump pauses strikes amid reported concerns air defenses are running low, and Kuwait denies it joined the fight after reports it sent jets to strike Iran. Here's everything you need to know about the past 24 hours. Tensions have erupted between Ukraine and Iran after Kiev struck a vessel in the Caspian Sea. Iran says one of its commercial ships was hit, killing one sailor and تعالي سبب زبلو زربا سمعكم تفلتوا هو يوكرين مس راشا تواغو دلا نيسوا ناب كاسبيان سي زبحال زلو تكويسا حنت مركبنا ايران هريم الله ايران دما نزي ነገር እዚ መልስ ከሃብና ክንሓልፎ ኣይንኽእልኒ ኢና ይብሉሎ ሶ ዩክሬን ንራሽያ ስለዝነኣሰታ ናብ ካስፒያን ሲኸይዶም መርከብና ኢራን ሃሪሞም ኣለዉ ተዕላማ ድማ ንዶናልድ ትራምፕ ንምሕጓስ እዩ ኣብ ጎኒ ካለና بقول لك نحجزك هنا كل جزء ذكرنا زعينتي. So this is another dimension of the Queen. Iran says one of its commercial ships was hit, killing one sailor and injuring another. But Ukraine says it was targeting Russian vessels carrying military cargo linked to Iran. President Volodymyr Zelensky says that Russia has been supplying satellite surveillance to Iran to help it target US military bases in the Gulf. При цьому є чітка кореляція між كابتري ودا لهم تايم زولو زلو ابزي يوكرين ان راشا انتايلا تخصصلا راشا سي ني ايران بمحقاس بيزاتنا امريكا نكرم تخل سلازلا نحنا دما ني راشا صبق امريكا زي تفلط مسير سلنفلت ني امريكا نتي ايران مخالص ناس لازلا نحنا كنحجزاينا يبلالو تزلنسك زبال كندمنتاي حدغنيان ايديت المخانو مغنياتو نتكوينات قبل عليز ورد أقام أمريكا كنا تاتاش قراب على خطفتها تخلد نبرت حقريها أمريكا نمحقواس كن توسخ تصالعت نخ جبرت أقام يبلو رقد إيران مسياكت واقعنا يتخلني أزول قمقامي زلو أنا I think إيرانويان ون ساكن دعاء شكوني يقولون يوم بيجي توسخ جنبار ناب يوكرين كير كاز مثلا غير كهلو خلي بحفش هاجن أب كم زعينات كوينات كلها كالو كوينات كتفتر مفتان كي انتهيت أو نزبل again ندونالد ترامب نمخصاب سكبر زولا كايدا نرلنا دونالد ترامب انتهي سمعت كسمعيو نجزيهم كنرينا نجزيهم після іранських атак для оцінки завданої шкоди. But Ukraine's accusations clash with Trump's own assessment after the US president said just 2 days earlier that Russia was not arming Iran. In a Truth Social post on Friday, Trump said So country ወደ ለهم ሕጂ ድማ ካለ ጉዳይ ክመጽ ይመስለኒ እቲ ዘለንስኪ ራሽያ ኒ ኢራን ስለያው ሓበሬታ ስለተባዘለያ بيزاتنا أمريكا زرم زلون نزبل زلنسكي مستير كم زلون أمريكا كمن إلى السوشيال ميديا مسي مستزارب دونالد ترامب لما سوري راشات حجز يلان تشاينا وني حجز يلون الزربا زعنا يتوحت اللين بلا الله سلزي حجز قبل كاف كلام من قراء رخاتين دونالد ترامب كابين لعل كم يركا فليت كايلوخا كالت أرفن وردتن كاكم مصوي خلي بحالله ولسي إذا قد عايزي نبي جسوا خير انتهي خوني ونجزين قطفه حلق لاغنا يتوكينات جنتري واللهم إذا كلت يكوينات حدا مخانوخة زفلت كنديو كوينات ناي إيران ناي راشان سي زتححاس كوينات مخانو مجنزاب كايد اللي كالو سبات كلتا كوينات ديكون حدا كوينات يزيهم زولو نازلو. Two wars now in progress in Ukraine and in Iran. Is it they're about energy? Because Iran and the countries around Iran produce about 20% of global oil supply. Russia, meanwhile, produces about 12% of global oil supply. So these are the biggest energy producing regions in the world, and the wars have gravely affected their ability to produce that energy and to ship it anywhere else and to refine it for that matter.
So that's the first thing to know. The second thing to know is that energy is the same as prosperity. The more energy a country uses, the richer it is. There is a one-to-one correlation between እዚ ኩናት እዚ ክልቲኡ ናይ ራሽያ ይኹን ናይ ኢራን ክልቲኡ ብሓንቲ ነጥቢ ከተተኣሳስሮ ትኽእል ዝብል ዘሎ ታከካልሶ ንሱ ድማ ኤነርጂ ራሽያ 12% ነዳዲ ናይ ዓለምና ከተፍርቅ ዓቕሚ ዘለዋ እያ ኢራን ድማ ወሽመጥ ሕርሙዝ 20% ናይ ነዳዲ ናይ ዓለምና ከፍሪ ቡ ክምንጩ ዝኽእለሉ ቦታ እዩ ስለዚ እዚ ክልቲኡ ኩናት ናይ ኤነርጂ ክንብል ከለና ወይ ሰዓት ክንብል ከለና ድማ በዛናቱ ቃል ተሪኻያ ሓደ ብሓደ ዝምድና ኣለዎ ቁጠባ ናትካ ኣብ ከመይ ኩነታት ኣሎ ብምንታይ ዝልካዕ ቀዳማይ ብደረጃ ናይ ሰዓት ናትካ ምዕቡል ተዘይኮይኑ ምዕቡል ቁጠባ ዝበሃል የለን ኣብዚ ሕጂ ንነብረላ ዘለና ታሪክ ዘለና ፕላኔት ወይ እውን ዓለም ቁጠባኻ ሓያል ዲ ኣይኮነን ሓያል ክኸውን ዲ ኣይከውንን ኣብቲ ዘለካ ናይ ሰዓት እዩ ዝምርኮስ ሰዓት ተዘይብልካ ኤሌክትሪክ ተዘይብልካ ቁጠባ ናትካ ድማ ብኡ ነገር ክትርድኦ ኣለካ ሕማቅ ቁጠባ ከም ዘለካ ከማይ ዝብል ዘሎ ስለዚ እተን ዝሃብተማ ሃገራት ዝበሃላ ዝሓያል ሃገራት ዝበሃላ ዝዓበየ ኤሌክትሪክ ዘመንጭዋ ቻይና ዝሃብተመትን ዝሓየለትን ሃገር ክትከውን እያ ትበሃል ዝበዝሐ ኤሌክትሪክ እተመንጩ ሃገር ስለ ዝኾነት እዩ ስለዚ እዚኣ we need to keep that in mind ነቲ ናይ ቴክኖሎጂ ውድድር ዘሎ ንኩሉ ነገር ንክንርድኦ ብኤነርጂ ጥራይካ ክትልክዖ ዘለካ and then እቲ ሓደ ኣብ ኩናት ካልእ ድማ ምዕባለ ኣተኪሩ ክኸይድ ከሎ እንታይ ትርኢ ነዚ Low Altitude Economy Expo opened this week. While flying taxis may grab the attention, at the trade show, companies are racing to find out what else these aircraft can do. And CNA's Tanya Guan reports from Shanghai. A future that's waiting to take off. أنتِ نزي هاجر تشاينا زبحال دس دبلن نجرنا تنتهي لما سيلكم هذا نجر بتعمي دس دبلن تشاينا نداريز تشاينا مبزحت جزية حيالات زخونو لبوتات أمريكا زي لاتو لبوتاي أبت أمريكا زي لاتو كسيلهم كركبي يخلو خوني تابنت نفرتو كينات دو جيتس دو ولا مقعد زي نفرتو ديو قالي أمريكا دومينيت تقبرو نجراتالو أبو كسيلهم يمثلو أبت أمريكا زي لاتو لنا حجي ناي مساي تكنولوجي تاز بحالجن China dominate كبره and this is why na China وددر كل جزء عالم زي تفلت أنا جر فتيركا dominate مقباري electric cars حدش مهزين عالمنا سلزي نزع أول حدش مهزو dominate كبره كم ما زنا يا flying cars ويكا ناي سماي تاكسيات نفرت خين بلان عبيت نفرت ده يكونا جن كم درونات كوينن أبقربها مقعزياتات كجبر زخلان في اللايف زين عبيت كتماتات ترافيك جامس كل بزي زلون بغلي لك تقع زلن كب حدا أوفيس نبكال أوفيس كيت كأخي باختك هاي دجلة اتزبلت انزمتش انكون زخل مقعزياي سلزي من البعض أوروبا ويابكال درستو سنة مثلا هون بدبي قدرت تسرح جمير نيرو أبعد دبي زمارة كده لزغل تكنولوجي أبنت أبتي شيخ زايد رود بحال تراي تلها الشيخ زايد رود بحال ششدشت لين اللو ششدشت مسمر زلوي أزي عبيو كاب حنت سجر نارتا خليت سجر ندهر خوين كات وصراخة نتيك بوتا نخد سجر زلو حر عسرت كوزا كغل اليوم كوزا كغل بقرها مهنياتو نويح من قدي كل الكتب سلازلكا رجعت ديل كامو ترافيك جام ناتو نبيني سلازي زين فرد زين أبعد دبي بيرفكت لك صار حزغلان نيويورك بتاكسي كسلت كازي كل بوتات بزي LA كومو سزين نفرت زين تريوند لهم كاب حرب بوتا نبكال بوتا نخت السجاجر ناي توريزم بوتا دم نتكتمان عبنت بهليكوبتر بخوبر تخاريخا كاب تخيد كم زين استبلا درونات جيرهم نت ناي توريزم سكترون دومينيت كجبر ويم سلزي اتفتراونت ناي تشاينا كاب أمريكا وي كاب أوروبا زغد عيكونن نو أبي فلتنيزي أبي أوروبا يلنزي these are the things they are creating أجد ما كاب إسرائيل شدشن جميرو officially سرحهم جميرهم زلوت كامباينتاتهم هذا عينت موديل دي كنا استفل على عينت موديلات يوم حزام زغرب زلو ስለዚ ኢንጂነራት ተለካ መንግስቲ ካድማ መጻኢ ራእይ ዘለዎን 5 ዓመት ፕላን ዘለዎን 10 ዓመት ፕላን ዘለዎን ተኮይኑ ናብቲ ፕላን ናቱ ድማ ብሙሉእ ሓይሊ ዝንቀሳቀስ እንድሕር ኮይኑ ከምዚ ዓይነት ፈጠራውነት ክትርኢ ትኽእል ኢኻ ስለዚ ኣብ ቻይና ቢልዮነር ክትከውን ትዝቐለለ ኣብዚ ዋን እዚ ዝበሃል ምክንያቱ ሓድሽ ሓሳብ ኣምፅኡ ኣብ ዕዳጋ ክዕወት ተኽኢሉ 1 ቢልዮን ህዝቢ 1.4 ቢልዮን ህዝቢ ስለ ዘለዎ ኣብ ደገ ከይወፀኻ ቢልዮነር ናይ ምዃን ተኽእሎ ኣሎ ንደገ ተወፂኻ ድማ ኣብ ቻይና ዝተዓወተ ካምፓኒ ኣብ ካልእ ዓለም ቀሊል ክዕወት እዩ ዝበሃል ናይ ጄዚ ደርፍላ if you make it here you can make it anywhere ትብል ንኒውዮርክ ክደርፈላ ከሎሲ ኣብ ኒውዮርክ ተተዓዊትካ ኣብ ካልእ ዓለም ክትዕወት ዝቐለለ እዩ ዝብል ደርፊ ምስ ኣሊሻ ኪስ ኣብቲ ቀደም قلنا 10 ዓመታት ገለ ግን እንቲ ደርፊ እያ ነይራ ግን ኒውዮርክ ትብል ደርፊ ማለት እዩ
ክብራት ሰምዑ ትፈልጥዎም already so ኣብዚ ተታዓዊትካ ኣብ ካልእ ክትዕወት ከቢድ ኣይኮነን በሃልቲ ኣብ ቻይና እቲ ዝበርትዕ ውድድር ዘለዎ ዕዳጋ ክትዕወት ተኽኢልካ ኣብ ካልእ ዓለም ክትዕወት just ካብ ኬር ቅድሓ ኣቢልካ ምስታይ እዮም ዝብልዎ ምክንያቱ ናይ ቻይና ኮምፒቲሽን ናይ ብሓቂ ከቢድ ዝኾነ ውድድር እዩ ዘለዎም ኣብ ውሽጦም ኩሉ ዓይነት ጥበብ ድማ እዮም ጥቀሙ ንሓትሕትካ ምቅትታል እዮም ድሉ ውግእ ኢሎም እቲ ናይ ቻይና ውድድር ውግእ so እዚ ትሪእዎ ዘለኹም ኢኖቬሽን ድማ ይቕፅል ብርግፅ ኣብዚ ናይ ፕራይቬት ሴክተር ኢኖቬሽን ቻይና ዝወዳደረ የለን ዲና ንብል ግን ዋላ እቲ መንግስቲ እውን ንኣሜሪካ ከሰንብት ዝኽእል ዝገብሮሲ ኣይወሓደን ሓንቲ ካብ ለንቀናይ ወፂያ ዘላ ትሪእዋ ዘለኹም ሲ ዋላ እቲ ፎርማ ናይታ ኣፅዋር ክትሪኦ ከለኻ ኣሜሪካ ክስንብዱ ከም ዝኽእሉ ርዱእ ጌርካ ክትሪኦ ትኽእል look at this man mighty እዚ መርከብ ረይዎ ምስ ሳተላይቱን ራዳራቱን ገለ መሊውን መልክዑን ፎርሙን I mean ሓደ ሃገር ሓያል ይኸውን ከም ዘሎ you don't need a lot of statement it's obvious clean cut is America I'm sorry they cannot compete with this America ይኹን ማንም ዓለም ምዚ ክወዳደሩ ከቢድ ይኸውን ምክንያቱ ኣብ ውሽጢ 40 ዓመት ከም ዝገብር ዝኻለ 40 ዓመት በይኑ ክቕፅል ተገዲፍካ ክገብር እዩ ምስ AI ቴክኖሎጂን ዝጥቀመ ዘሎ you can just imagine ናበይ ገፅና ክንከይድ ከም ንኽእል ስለዚ China is the thing በቲኻ ፀሊኻ China ኣብ መወዳድርቲ ዘይብሉ ሃገር ኮይኑ ክኸይድ እዩ እቶም ናይ ቻይና ከም ፅቡቕ ሃገር ከም ሓጋዝ ሃገር ንሪኣ ዘለና ድማ እቶም ንቻይና ከኣምኑ ዘይደልዩ ከይፈተኻ ክትኣምኖ ዘለካ ነገራት ኣሎ ንኽንብል ኢልና ኢና እዚ መርከብ እዚ ይኹን ኩሉ ቴክኖሎጂያዊ ዘሎ ኩሉ ዝበፅሐ ቴክኖሎጂ መን ሰሪሕዎ ቻይናውያን 40 ዓመት ወሲዱሎም እዩ ዝበሃል እዚ በስ 50 ዓመት ሃቦ ካብ 7 ጀሚሩ 40 ዓመት እዮም ወሲዱ ኣብ 40 ዓመት ክንዲዚ ስልጣነ ከተምፅእ ትኽእል ኢኻ ይከኣል እዩ ኤርትራ ክትቅየር ትኽእል እያ ናብ ዝለዓለ ደረጃ ክትበፅሕ ክንብል ከለና ይከኣል እዩ ጥራይ ኣንቂድካ ክትብገስ ኣለካ ኩሉ ፕላናት ናትካ ናብኡ ዘንቀደክ ክኸውን ክኽእል ኣሎ ከባቢኻ ዕድል ክበካ ክኽእል ኣሎ ኮርስ ከባቢኻ ንስኻ ክፀልዎ እኳ ዝከኣል ተኾነ ግን ኩሉ ነገር ኣባኻ ዝምርኮስ ኣይኮነ ንስኻ ንነፍስኻ ኢኻ ክትፀሉ ትኽእል ንስኻ ከም ሰብን ከም ሃገርን ከም ሕብረተሰብን ነፍስኻ ኢኻ ክትፀሉ ትኽእል ኩነታትካ ኢኻ ክትፀሉ ትኽእል እምበር ንከባቢኻ እትገብሮ ኣስተዋፅኦ ክትገብር ትኽእል ኢኻ ንኩሉ ግን ባዕለይ ክቕይሮ እየ ክትብል ኣይትኽእል ስለዚ ከባቢኻ ዘሎ ተፃብኦ ክህልዎ ይኽእል እዩ that's external this is not much there is not much you can do ኢትዮጵያ ውግእ ኣለዋ ሱዳን ውግእ ኣለዋ ኦኬ ፋይን በት ንሕና ንቋፀሮ ነገራት ኣይኮነን እዚ ሱዳናውያን ባዕሎም ክፈትሕዎ ዘለዎ እዮም ነፍስና ክንከላኸል ኣለና ግን ናይ ሱዳን ይኹን ናይ ኢትዮጵያ ይኹን ዋላ ሕጂ ሑትን ገለን ንሓና ዝምልከት ንሕና ክንቅይሮ ንኽእል ነገር የብልና ጥራይ ሕሳብና ክንገብር ኣለና እዮም ዝብሉ ዘለዉ ዝኾነ እዚ ትሪእዎ ዘለኹም ኩሉ ናብቲ ኣርእስትና ቁርብ ኣውፂእና ኣሎ because it's also important to understand in which world we are living formally denied a report that it took part in military operations targeting Iran. The country has rejected allegations that its fighter jets participated in airstrikes inside Iran earlier this month, calling the claims completely false. The denial comes after the Wall Street Journal reported that Kuwait and Bahrain had secretly carried ኣብዚኣ ዘሎ መጽሔት ዎል ስትሪት ጆርናል ዝብል ነዘን ሃገራት ዓረብ ክድምስሰን ኢሉ ዝዓጠቐ ይመስለኒ ክድምሰሳ እዩ ዝደልየን ዘሎ መስለኒ ሓበሬታ ካብ እስራኤልን ገለን ዝወፅእ ዘሎ እዩ ኣብዛ ሓለፈ ኢራን ኢማራት ነፈርቲ ጌራ ኣብ ውሽጢ ኢራን ከም ዝደብደበትን ዕላማታት ከም ዝሃረመትን ጠቂሶም ነይሮም ንኢራናውያን ድማ ኦኬ ፈሊጥና ኣለና ከነሪአኩም ኢና ኢሎም ሕኒኦም ክፈድዩ ከም ዝብገሱ ገይርዎም ኢማራት ሽዑ ነፂጋቶ ነትፀብፃብ ሕጂ ድማ ባሕሬንን ኩዌትን ልበን ጠፊእዎን ዘሎ ብተኽሲ ናይ ባሕሬንን ናይ ኩዌትን ነፈርቲ ምስ ናይ ኣሜሪካ ተሓዊሰን ኣብ ውሽጢ ኢራን መጥቃዕቲ ኣካይደን ከም ዝነበራ ሓበሬታ ውፅእ ኣሎ ናይ ኩዌት ኣምባሳደር እዚ ፍጹም ካብ ሓቂ ዝረሓቐ እዩ ሃገራት ከተባልዑ ትገብርዎ ዘለዎም ተገደፍኩም ሓሸኩም ኢሉ ምክንያቱ ኩዌት እዚ ከይተባሃለ ከሎ ወሪድዋ ዘሎ ሽግርን ኣደራዕን ፈላጢኡ ይፈልጦ ሕጂ ድማ መሊሱ ነቲ ሓዊ ላምባ ዝቕስቅሰሉ ጋዜጠኛታት ኢና ንርኢ ዘለና سعودية وندبدبا نيرا زبل حبريتها وصيوم نيرم حصوت إلى سعودية لذي there is one part أبتي يعني إسرائيل ميديا ويوم مسلم إسرائيل إزدنا جزء حيلتات تبلون تخليها إذا كوينات زي إذا هجرات عرب هجرات خليج مس إيران كبالعة نحور مفتحين خير خبايا من سعر زلوا لازم انتهينا نرزلنا إذا قد دايزي نزوم هجرات خليج يسترم ده عنبر بقلي لكوس أزغل بقلي لكوس ون كده إحنا نقولون زخولو مدرخ يكون تفتير لهم زلوا ኣብዚ ጉዳይ እዚ ንኸይወፁ መመሊሱ ኣብቲ ጭቃ ኣብቲ ሰልሚ ኣትዮም ክብልዑ ኣብኡ ክወሓጡ ዝደልዮም ሓይሊ ኣሎ
መመሊሱ ድማ ናብኡ ክእትዎም ዝፍትን ኣሎ ስለዚ እዚ ሓደ ካብቲ ኣዝዩ ኣሰካፊ ዘሎ እዩ እተን ሃገራት ድማ ብዝከኣለ መቅጠን እዚ ነገር እዚ ጥንቃቐ ክግበረሉ ይሓቱ ኣለዉ ኩዌት ብፍላይ ብዙሕ ግዜ ይዝህረም ዘሎ so they are really angry on this and ዝበሃል ዘሎ ኣካይዳ እዚ ዝበሃል ዘሎ ካብ ሓቂ ዝረሓቐ ይብሉ thing to consider here is how little desired strategic effect it's had. So you've had the global superpower, the US, throwing the kitchen sink at Iran militarily in terms of burning through all of its, so much of its missile stock that is obviously not meant to be used just in the Middle East, but also as a deterrent in Asia against China, in Europe against Russia. And the fact is that the US has failed to induce what it wanted to induce from Iran, i.e. regime change, or at least a systemic change in Iran's behavior. ብሓፈሻ ከም ትሪእዎ ዘለኹም ኣሜሪካ ምስ ዘለዋ ኩነታት ምስ ብዝሒ ፀላእትን ብዝሒ ተተፋነንቲ ሓይልታትን ሒዛቶ ዘላ ንባዕላ ንኢራን ከተንበርክኻ ዘይምኽኣላ ኣፅዋራታ እናንቆልቆለ ዝኸይድ ዘሎ እቲ ዓውደ ኩናት ድማ ፈፂሙ ክውዳእ ዘይክእል ዘሎ ሕጂ ድማ ነተንያሁ መመሊስ ናብቲ ኩናት ክእትዎም ዝፍትን ዘሎ ነዘን ሃገራት ዓረብ ድማ ለኪሙ ለኻኺሙ ኣብ ሰላም ከይከዳ ናብ ኩናት ጥራይ ክምለሳ ዝገብረን ዘሎ ኩሉ ዝናደመርካዮ እንድሕር ከይድካ እዚ ማእከላይ ምብራቕ ዝበሃል ከቢድ ብድሃብ ቅድሚኡ ተገቲሩ ኣሎ ኩነታት ናቶም ብቐሊሉ ኣብ ዝቐረባ ተፈቲሑ ናብ ፅቡቕ ነገር ክኸዱ ይኽእሉ ኣሜሪካ ክትግምት እውን ከቢድ እዩ ኮይኑ ተሪፉ እዚ ኩሉ እንዛረቦ ዘለና ኣብ ከባቢና ከንታይ ፅልዋ ክህልዎ ይኽእል እንታይ ሒዝልና ክመፅእ ይኽእል ይኸውን እንታይ ከጋጥም ይኽእል ይኸውን ካልእ ከንታይ ክህሉ ይኽእል ይኸውን ብዙሕ ሕቶታት እዩ ዘልዕል ከም ኣብቲ ከባቢ ዘለና ወይ እውን በቲ ናይቲ ከባቢ ፖለቲካ ክንፅሎ ንኽእል ድማ ከም ካልኦት ህዝብታት ነዚ ነገር እዚ ብኣንክሮ ክንጥምቶን ክንሓስበሉን ግዴታ ኣለና በዚ ኮይኑ በቲ ንዓና ኣብ ቀርኒ ኣፍሪቃ ስለ ዘለና ኣብ ቀይሕ ባሕሪ ስለ ዘለና እዚ ጉዳይ እዚ ፈቲና ዘሊና ብብዙሕ መንገዲ ክፀልወና እዩ እና ድማ ተኸታቲልና ናባኹም ከነምፅኦ ኢና ሕጂ ነምፅኣልኩም ድማ ዝያዳ ነቲ ናይ ዞባና ዝትንክፍ ስለ ዝኾነ ናብቲ ናይ ዞባና ክንሰግር ኢና ላይክ ምግባር ኣይትረስዑ ኣደራኹም ጠቅላይ ሚኒስትር ዶክተር አብይ አህመድ ኢትዮጵያ የባህር በር ተደራሽነት ማግኘት ለሀገሪቱ የማይቀርና በሰላማዊ ድርድር ሊፈታ የሚገባ ጉዳይ መሆኑን ገለጹ። ጉዳዩ ህጋዊ፣ ታሪካዊ፣ መልክዓ ምድራዊና ኢኮኖሚያዊ መሰረት እንዳለው በመጠቆም ኢትዮጵያ ለዘላቂ ልማት የባህር በር ተደራሽነት እንደሚያስፈልጋት አስረድተዋል። ጠቅላይ ሚኒስትሩ በንግግራቸው ኢትዮጵያ የባህር በር አያስፈልጋትም የሚለው አመለካከት ከተፈጥሮ ከታሪክ እውነታ የራቀ መሆኑን ገልጸዋል። ቀይ ባህርና ኢትዮጵያ ያላቸው ትስስር በጊዜያዊ ሁኔታዎች ሊቋረጥ ቢችልም ለዘላለም ተነጣጥለው መቆየት እንደማይችሉም ጠቁመዋል። ኢትዮጵያ የባህር አክሰስ አያስፈልጋትም ብሎ የሚያምን አይገባትም ብሎ የሚያምን ሰው አንድ ተፈጥሯዊ ህግ የሳተ ይመስለኛል። ሰው ይወለዳል፣ ሰው ያድጋል፣ ሰው ኢትዮጵያ እዚአን ንሪአን ዘለና ቪድዮታት ኣብዘን ዝሓለፋ 24 ሰዓታት ገለ ካብቶም ውሑዳት ብዛዕባ ሕቶ ናይ ኣፍደገ ባሕሪ እቲ ብልፅግና ፕሮፓጋንዳ ዝገብረለን ዘሎ እዩ። ክልቲአን ከተሓዘና ጉዞ ኢትዮጵያ ዜጎቿን በበቂ መግባ ራሷን ችላ በዓለም ተወዳድራ የላቀች ሀገር ለመሆን ካሉብን ዋነኛ ማነቆዎች ትልቁ ችግር ወደብ አልባነት ነው። የባህር በር ጉዳይ ከዚህ ቀደም ስንለው በተገለጠና በሚታይ መንገድ አሁን ባለው ሁኔታ ምን ጫና እንዳለው ምን ችግር እንዳለው ሁሉም ሰው እያየው ይመስለኛል። ኢትዮጵያን የሚያክል ሀገር ከዚያ ሸሽታ ርቃ መኖር የህልውና ጉዳይ ነው ያስባለው ምን እንደሆነ አሁን በግልጽ ማንም ሰው በቀላሉ የሚገነዘበው ይመስለኛል። እዚ ነገር ዝረይዎ ኢትዮጵያ ናይ ኣፍደገ ባሕሪ ዘይምህላዋ ካብ ባሕሪ ተነፂላ ምህላዋ እዚ ሕጂ ዘጋጥም ዘሎ ቁጠባዊ ኩነታት ፖለቲካዊ ኩነታት ናይ ኢትዮጵያ ዘለዎ ዓዘቕቲ ኣፍደገ ባሕሪ ስለ ዘይብልና ኢሉ ንኩሉ እቲ ፀገማት ናቱ ናብ ኣፍደገ ባሕሪ ናይ ህልውና ፈተነ ገጢሞ ከም ዘሎ ህልውና ፈተነ ብርግፅ ገጢሞ ኣሎ ግን ብሰንኪ ባሕሪ ይኮነን ንሱ ስልጣን ክመፅእ ከሎ ባሕሪ ይነበረን ቅድሚኡ 20 ዓመት እውን ባሕሪ ይነበረን ስለዚ ኣፍደገ ባሕሪ ብካልእ እዮም ዝጥቀሙ ነይሮም እዛ ሕጂ ወሪዳቶ ዘላ ፖለቲካዊ ይኹን ወታደራዊ ይኹን ህዝባዊ ይኹን ቁጠባዊ ይኹን ኩሉ ማሕበራዊ ሂወት ኣጋጢሞ ዘሎ ዓዘቕቲ ሓታቲ በዓል እዩ በዓል ዝወሰዶ ፖለቲካ በዓል ዝወሰዶ ምርጫታት እዮም ኣብዚኦም ዘሎ and this has nothing to do ምስ ናይ ባሕሪ ببحر جيركا كشفن زقبو أما يكونن جن we have أبزي فليز بلد أجمع سلوزلو نزيد أجمع زي أستوعب الكبر أيدلي سلمتها يمسألكم الله مسيلكم أبني بحر زقاتم زلو كنتات بخمي من جدي نابتو قداي ناتو كحوسي يدل خمزلو كريكم سلوزلو خطرة يا أزيا قداسيتها مغنياتو مستحرق يتحازو ولا እውነት ዳግም አረጋገጠ ባህር ኃይል የአንድ ሀገር ድንበር ጠባቂ ብቻ አይደለም የሀገርን ኢኮኖሚ
የውጭ ፖሊሲና በዓለም መድረክ ያለን ተጽዕኖ የሚወስን ታላቅ የስትራቴጂ መሳሪያ እንጂ ባህሩን የተቆጣጠረ ከም ትሪእዎም ዘለኹም እዚ ናይ ኣሜሪካ ኔቪ ፓወር ገለ እናምፃኻ 10 ግዜ ከምዚ ዝመስል ሓረካት ምግባር ፕሮፓጋንዳ ንምግባር ጣዕሚ እዮም ጥቀምሉ ዘለዉ ካብ ሓሊፍካ ድማ እዚ ረሳሕ መልሓሶም ነውራ መልሓሶም ድማ ሀገር የባህር ኃይል አለው ማለት በመከላከል ደረጃ ትልቁን ቦታ የሚይዝበት ሉዓላዊነትን በማስጠበቅ ደረጃ እንዲሁ ከፍ ያለ ቦታ የሚይዝበት በተለይ ደግሞ በቀጠናዊ ትስስር ላይ ወይም በአካባቢ ሀገሮች ላይ ተደማጭነት የሚያገኝበት ሉዓላዊነትን የሚያስከብርበት ትልቅ አቅም መፍጠር ማለት ነው ባህር ኃይል እንደሆነ ማለት ነው። ሕጂ እንታይ ክብሉ እዮም ዝፍትኑ ዘለዉ ባሕሪ ምህላው ማለት ብፍላይ እዛ ሕጂ ዘምፃልኩም ኣርእስቲ ምሳክ ኣላግብዎ ስለ ዝደልዩ ዘለዉ እዮም ብክልተ ሰለስተ ነጥቢ ብልፅግና ነዛ ናይ ኣጀንዳ ናይ ባሕሪ ዝጥቀመላ ዘሎ ፅቡቅ ጌርና ድማ ንኩሉ ሰብ ከነብርሃሉ ግዴታና እዩ መጀመርያ እንታይ ክብል እዩ ዝፍትን ዘሎ ጉዳይ ናይ ባሕሪ ንብልፅግና ሓደ መነባብሮ ናይ መነባብሮ ፀገም ንዘሎ ባሕሪ ተረኺብኩም ዋጋ ናይ መነባብሮ ክጎድል እዩ ካልኣይ ነዳዲ እንድኩዕን ፀገም እንተሎ ናይ ባሕሪ ፀገም ናይ ባሕሪ ኣብቲ ገ ባሕሪ ስለ ዘሎ ፀገም ካብኡ ዝመፅእ እዩ ዝብል ልዕሊ ኩሉ ኣብቲ ውሽጢ ኣብ ፖለቲካ ናቱ እቶም ንዓይ ዘባልዑኒ ዘለው ንኣብነት ህወሓት በሎ ፋኖ በሎ ሸኔ በሎ ካልኦት ሓይልታት እዞም ሓይልታት እዚኣቶም ብፍላይ እታ ማይክሮፎን ናቱ ናብ ህወሓት እያ ቀንዲ ዘላ ህወሓት ዝበሃል ሎሚ ነዛ ኢትዮጵያ ከዋድቃ ዝደሊ ዘሎ ጥራይ ደይኮነ ትማሊ ንኤርትራ ትበሃል ሃገር ንክትከይድ ምስ ካልኦት ምስ ግብፂ ዶ ምስ ካልእ መኺሩ ኤርትራን ኣብ ደገ ባሕሪ ንኢትዮጵያ ከም ትስእን ዝገበረ ሓይሊ ሎሚ ድማ ንዝተረፈ ክፋል ናይ ኢትዮጵያ ክሕምሱ ዝደልዩ ኮይኑ ይሰርሕ ኣሎ ዝብል ፕሮፓጋንዳ ሰሪሑ መጀመርያ ኣብ ውሽጢ ስልጣኑ ኣብ ምልክት ሕቶ ኣትዩ ስለ ዘሎ ንዑ ንምድሓን እዩ ዝጥቀመሉ ዘሎ ካብኡ ቀፂሉ ድማ ኣብ ደገ ባሕሪ ኔቪ ወይ ከዓ ሓይሊ ባሕሪ የዳሉ ኣለኹ ብዝብል ምስምስ ዝኾነ ሰብ ብሰንኪ ዛ ባሕሪ ኣጋጢሙ ዘሎ ፀገም ኣጀንዳ እንተለዎ ኣነ ዝተዳለኹ ሰብ እየ እንድሕሪ ክጥቀመለይ ፈቲንካ እንድሕሪ ክጥቀመለይ መሪፅካ ኣነ ሬድ ኣለኹ ንዓ መፂኻ ውሰደኒ ናትካ እንታሽሙ ክኸውን እየ ብፍላይ ንኣሜሪካ ለንቀነ ምስ ኤርትራ ስለትገብር ዘላ ኩሉ ዓይነት በቲ ኤምባሲ ናቱ ገይሩ ዘይገብሮ ነገር የብሉ ንኣሜሪካ ኣብ ጎኑ ክትኮኖ there is one thing military symposium ዲ ወላ ገለ ኢሎም ዝገብርዎ ዘለዉ ረእይዎ ለየት ያለው የሎጂስቲክስ እና የኮሙኒኬሽን ሲምፖዚየም በአዲስ አበባ መካሄድ ጀመረ። በኢትዮጵያና አሜሪካ የጋራ አዘጋጅነት በሚካሄደው ከንን ጉዳዮች በዝርዝር ለማጠናከር የሞከርከው 40 ሞተር የሆነውን አካል ደህንነትና ሰላም መጠበቅ እጅ ከም ትሪእዎም ዘለኹም ናይ አሜሪካ ወታደራዊ መኮንናት አዲሞም ስምዖም እንዲሁም ደግሞ ዘላቂውን አስተማማኝ የሆነ ደህንነቱን በማስጠበቅ እንቅስቃሴ ትኩረት የሚያደርግ ያደረገ ነው። እንደ አህጉር በተለይም ይሄ የመድረክ ሲካሄድ ለብቻውን የፍሪ መከላከያ በርካታ ችግሮች አሉ እንደ አህጉርም እንደ ዓለምም ጭምር እጅ ከም ትሪእዎ ዘለኹም እዚ ኤምባሲ እዚ አምባሳደር እዚ ወላ እኳ ኣብ ልዕሊኡ ዘሎ መሳድ ብሎስ ዝያዳ ካልእ ዲፕሎማስያዊ መንገዲ ዝኽተል ተመሰለ እዚ ንኣብይ ኣሕመድ ከም ሓደ ናቱ ኣማኻሪ ዲኻ ክትብሎ ኣመሓዳሪ ናቱ ዲኻ ክትብሎ መሻርክቱ ዲኻ ክትብሎ ወላ መቃልስቱ ንኣብይ ኣሕመድ ሽፋን ንክህብ ኩሉ ዝከኣሎ ዝገብር ዘሎ እዩ ከም ትሪእዎ ዘለኹም ምስ ምክልኻል ናቶም ኮይኖም ዝገብርዎ ዘሎ ዕለት the 5 day ንሓሙሽተ መዓልታት ዝቕፅል ኮንቲኔንታል ሎጂስቲክስ ኤንድ ኮሙኒኬሽን ሲምፖዚየም ኢሎም ገይሮሞ ዘለዉ ኣዲስ ኣበባ key players hosted by Ethiopia and the US በአሜሪካን ኢትዮጵያን ብሓደ ኮይኖም ዝገብርዎ ዘለዉ featuring delegates from 40 countries and 26 industry partners ስለዚ ካብ 40 ሃገራት ዝመፁ delegation ከምኡ ድማ 26 industry partners main goal modernize global supply chains and communication networks through cross-border collaboration and digital technology እንታይ ኢና ንርኢ ዘለና እቲ ብልፅግና ዝያዳ ብናይ ካልኦት ዓለማት ምክልኻል ናቱ ዲ ካልእ ሓገዛት ንኽረክብ ኣተኩሮ ንኽረክብ ዝግበር ዘሎ ኩነታት ኢና ንርኢ ዘለና በታ ሚኒስትር ምክልኻል ናይቲ ሃገር ኢንጂነር ኣሸ መሓመድ ትበሃል ከምኡ ድማ ናይ ኣሜሪካ ኣምባሳደር ኤርቪን መንሲንጋ ክልቲኣቶም ኣብ መንጎም ዘሎ ስርክነት ክዓቢ ከም ዘለውን እዮም ዝገብሩ ዘለዉ እዚ ከዓ እንታይ ዘርእየካ ንኣሜሪካ ሲ ቱ ሰም ኤክስተንት ንኢትዮጵያ ምስኣ ከም ዘላ ከተፍልጣ ትፍትን ኣላ ኣብይ ኣሕመድ ድማ ነዚ ዕድል ዘለዎ ናይ ኣሜሪካ ደገፍ ዝረኽቦ ዘሎ ኣብታ ዓዲ ነቶም ብሓይሊ ከኣልይዎ ዝደልዩ ዘለዉ ደገፍቲ ኣለውኒ ሓገዝቲ ኣለውኒ ኣብ ጎነይ ዘለዉ ሓይልታት ኣለዉ በይነይ ኣይኮንኩን ዝብል መልእኽቲ ንምትሕልላፍ እዩ ዝጥቀመሉ ዘሎ ንዓይ ዘገድሰኒ ግን ዝያዳ እዚ ኣብ ባሕሪ ሓይሊ ባሕሪ ነይሩና ትማሊ ንባሕሪ ንቆፃፀር ነርና ኢና ዝብል ምዚ ናይ ቀይ ባሕሪ ዘሎ ፀገም ዝብልዎ ዘለዉ ኣተሓሒዝካ ክትሪኦ ከለካ
ዝኾነ ኣጀንዳ ናይ ባሕሪ ሓጓፍ ተፈጢሩ ንሕና ድልዋት ኣለና ዕሱባት ንኽንከውን መጋበርያ ንኽንከውን እዮም ዝብሉ ዘለዎም ፈቲኻ ፀሊኻ እቲ ዓለም በዚያ ትሰርሕ ዕሱባት ይደልዩ ዓለም ሲ ዕሱባት ትደልያ ተቆፂሮም ዝሰርሑ ማራ እዮም ዝደልዩ ከምዚኦም ዓይነት መራሕቲ ይድለዩ እዮም ኣብ ዓለም I'm sorry ክነግረኩም እዚ ዓይነት ተንበርኪኹ ንኻልእ መጋበርያ ክኸውን ዝኽእል ኣብ ኣፍሪካ መራሒ ከምኡ ጥራይ ዝደለ ቻይና ኮም እያ ትደሊ ራሻ ኮም እያ ትደሊ እስራኤል ኮም እያ ትደሊ ኣሜሪካ ኮም እያ ትደሊ ኤውሮጳ ኮም እያ ትደሊ ኩሎም እዮም ከምኡ ዝደልዩ ኣብ ነፍሱ ዝምርኮስ መራሒ ወይ እውን ሃገር ኣይደልዩን እዮም ብኡ መንፅር 50 ሃገራት ኣለዋ ኣፍሪካ 50 ድማ መጋበርያ ክኾና ዝኽእላ ኮይነን 54 እታ ሓንቲ ክትከውን ዘይትደሊ ክንምንታይ ዋጋ ክትከፍል ከም ትኽእል ክርዳእካ ክኽእል ኣሎ ክንምንታይ ዋጋ ክትከፍል ከም ትኽእል So try to understand it ዘሎ ኩነታት now ነዚ ኩነታት ንምምዝማዝ ትብልጽግና ዝኸደ ዘሎ ሓንቲ ሂበ ናብቲ ናይ ዞባና ክሓልፍ እየ Again, emerging as a major flashpoint, Yemen's Iran-backed Houthis have announced a maritime blockade targeting Saudi-linked shipping through the Bab el-Mandeb Strait, a strategic waterway just across from the Horn of Africa. The move raises fresh concerns over global trade, energy security, and Ethiopia's maritime neighborhood. Hello and welcome. I am Samia Mohammed, and you're watching. ስለዚ እዚ ናይ ሕቱ ጉዳይ ድማ ተደጋጋሚ ኣብቲ ሚድያታት ናቶም የመላልስዎ ኣለዉ ስለምንታይ እዚ ናብቲ ቀይ ባሕሪ ዘለዎ ኣገዳስነት ላዕሊ ስለ ዝኾነ ንዓታቶም ከም ኣጀንዳ ንኽረኽቡ ክልተ ነገራት እናተሓዝና ክንርኢና ናይ ቀይ ባሕሪ ፀገም መጠን ዝወሰኸሉ መጠኑ ብልፅግና ናይ ባሕሪ ጉዳዩ ማራ ረስኒ ዝወሰኸሉ ይመስል እቲ ዕላማ ድማ ክርዳእና እዩ ንቐፅል ሕጂ ኣብቲ ኣብ ቀይ ባሕሪ ዝካየድ ዘሎ ኩነታት ንዝገር We've been talking about one waterway, the Strait of Hormuz, but there are two vital maritime choke points in the Middle East, and they're both caught up in ongoing conflicts. Now, this is the Bab el-Mandeb Strait, located between Eritrea, Yemen, and Djibouti. It links the Indian Ocean to the Mediterranean through the Gulf of Aden, the Red Sea, and further up the Suez Canal. And this is where Yemen's Ansarullah Houthis have declared a naval blockade against Saudi Arabia. Now, the Houthis control large parts of Yemen, which is what we've highlighted here in red. And this is what gives the group the strategic ability to target ships in the Red Sea. Around 10 to 12% of global maritime trade passes through the Bab el-Mandeb Strait, including millions of barrels of oil every ሕጂ እንታይ ካብ መጀመርያ እንተሪእናዮ እንታይ ትብለኩም ዘላ መሲልኩም ኣብዚ እንታይ ትብለና ዘላ ኩናት ናይ መሕንቆታት ኩናት ተቐይሩ ከም ዘሎ እዮም ዝነግሩ ዘለዉ ካብ ወሽመጥ ሕርሙዝ ናብ ባብ ኤልመንደብ ጌት ኦፍ ቲርስ ወይ ከዓ መፃብቦ ናይ መንብዒ መፃብቦ ክንብሎ ንኽእል ኢና ስለዚ ብዙሓት ባሕረኛታት ዝነብዕሉ ዝነበሩ ወይ እውን ሓደገኛ ቦታ እቲ ባብ ኤልመንደብ ዝበሃል እዚ ቦታ እዚ ኢራን ኢፌክቲቭሊ ንክልትየን ሓዋዊሳ ብትገብሮ ዘላ ኩናት ንዶናልድ ትራምፕ ጠቕላላ መንገዱ ክቕይር ጌራቶ ዝብሉ ሰባት ኣለዉ you can argue ብዝደለኻዮ መንገዲ ዲቤት ክትገብር ትኽእል ወሽመጥ ሕርሙዝ ጠቕላላ ዶናልድ ትራምፕ ኩሉ ዓይነት ትራይክ ዝፍትን ኣሎ ንክኸፍቶ ኣይከኣለን ናይ ባቤል መንደብ ግን እቲ ዝኸበደ ይኮይንዎም ዘሎ ምክንያቱ ባቤል መንደብ ረይዎ ክልቲኡ ተጠሚትኩሞ ባቤል መንደብ ኣዝዩ ፀቢብ እዩ ንክትቆፃፀሮ ርቀት ዘለዎ መሳርሒ የድልየካ ብሲምፕል ነገራት ክትቆፃፀረ ትኽእል ኢኻ all you need to do is a little bit of ገለ ውሑድ ትለይ መጠንቀቕታን ምህራምን ተጌርካ መራኸብ ብምልአን ነቒፂ ኦልሬዲ መስመር ናይ ባቤል መንደብ ኣብዚ እዋን እዚ እቲ ብኡ ዝካየድ ዝነበረ ጉዕዞ ኣመና ውሒዱ ከም ዘሎ እዩ ዝንገር ንዕኡ ከምኡ ክኸውን ዝገበረ ብፍላይ ድማ ንስዑድያ እቲ ዝገደደ ዘጋጠማ ድማ ከርእየኩም እየ ሓደ ካብቲ ዝበሃል ዘሎ እቲ ናይ ባቤል መንደብ እንድዩ ዝያዳ ኣብኡ ዙም ዝገበርዎ ሉከደስ ኩነታት ናይ ሃገርና ረእይዎ ሕጂ ኣብዚ ጉዳይ እዚ ብዝያዳ ኣብቲ ሚድያ ዝመፃ ዘለዋ ጅቡቲ የመን አንሰራላ ወይ ከዓ ሑቲ ማለት እዩ ኤርትራ ሰለስተ እዚአን እየን ድመፃ ዘለዋ ኣብ መንጎ ሑትን ስዑድያን ዝግበር ዘሎ ኩናት ድማ ካልእ መልክዕ ሒዙ ኣብ ከቢድ ደረጃ ወዲቑ ኣሎ እዚኣ ሕጂ ዝብልዋ ዘሎ መፃብቦ በዛ ካልይቲ ቪድዮ ጌርና ምስ ረኣናያ ናበይ በፂሑ ከም ዘሎ ክርዳእኩም እዩ Asia war hasn't paused, it's simply changed its address. Iran-backed Houthi rebels have targeted Saudi oil infrastructure and shot down a spy drone. Shipping through one of the world's busiest maritime choke points has fallen to its lowest level in months as the conflict begins to disrupt global trade. እዚኣ ትሪእዋ ዘለኹም ሑቲ ክሌምስ ቱ ሹት ዳውን ሳውዲ ድሮን ኣብዚኣ ትሪእዋ ዘለኹም ሓንቲ ድሮን ተሓሪማ ወዲቓ ከም ዘላ እዩ ዝንገር ናይ ስዑድያ ድሮን ተሓሪማ ወዲቓ ሑቲ ስኢሎም ኣብ ሶሻል ሚድያ ዘቕረብዎ ኩነታት ኢና ንርኢ ዘለና ሕጂ እንታይ የጋጥም ኣሎ ሑቲ ኣብ ናይ ስዑድያ ናይ ነዳዲ ምምንጮ ቦታታት መጥቃዕቲ ኣካይዶም ከም ዘለውን ነቲ ናይ ነዳዲ ጉዕዞ ናይ
سعودية دما تقلال لا تطوع بيلو ملويون عنكي فمهم زلوي زنقر مراقبنا سعودية أب بزبوت هذا كم زي كذا مقبار ترى كونه ودباتنا سعودية جدا بلو ينبع بلو كل يوم كسرعوا خم زي كله غير مالو how this is modern warfare انت كم زمسل زمناو كينات انت كم زمسل أبز رأيو زيا أبزح توت زلايا لويد كاب لندن زوته the world's largest insurance marketplace the Abena insurance marketplace وعداقة has told the Saudi shipping industry that they will stop selling work they will stop selling work cover for Saudi linked vessels in the Red Sea إذن insurance عداقة مالتيو نتمراقب insurance company انتهي له ويتعداقة نناي سعودية مراقب insurance كقبر كم زي كونه ويون stop selling war cover كوينات شفان مهاب تتوقبلو مخانو ناب سعودية قصن من سعودية ركب زلوان مراقب دماب بحري شفان كبان كم زي كونه ويون cover كقبران كم زي كونه any ship that has Saudi touch points زخونة مركب ناب بالسعودية زخون يكون ركب زلوا سعودية تونين هاديو سعودية partnership زلوا دي قلن تحرقينا will be included in the list of excluded ships زخونه مركب من السعوديه ركب زلوا كابتن انشورانس كافرج كتليايم زولو زلو እዚ ማለት ድማ ናይ ሚልዮናት ናይ ኣማይት ሚልዮናት መራኽብ ብዘይ ኢንሹራንስ ክንቀሳቀሳ ኣዝዩ ከቢድ እዩ ስለዚ ሃዲመን ካብቲ ቦታቲ ክርሕቃ ክኽእል ኣለዎን this is a massive blow with the sea on both sides of the country now effectively under siege እዚ ማለት ብባቤል መንደብን ብወሽመጥ ሕርሙዝን ብክልቲኡ ከም ካልኦት ሃገራት ኸልጅ ተለኩይታ ኣላ ስዑድያ ማለት እዩ ምክንያቱ ዋላ እኳ ብስዊስ ካናል ጌራ ክትወፅእ ትኽእል ተኾነ ተን መራኽብ ግን ኣብ ቀይ ባሕሪ ክሳብ ዘለዋ ኢንሹራንስ ዘይብለን ኮይነን ከመይ ጌረን ናብ ስዑድያ ናብ ወደባት ናይ ስዑድያ ክበፃ ወደባት ናይ ስዑድያ ድማ ክልቲኡ ሑትን ተደልዩ ክሃርሞ ዝኽእል እዩ ስለዚ at the same time the Houthis warned that the recent strikes on Saudi Arabia were just the start of a new war campaign እዚ ኣብ ስዑድያ ጌርና ዘለና መማቕርቲ ሕጂ ንጅምር ኢና ዘለና እቲ ጉዳይ ከምቲ ዝደሊ ኸማን ኣይቀፀልና ኣለና ይብሉ So, سعود عرب ننوي حوام بصبوق كنقصاقصو دحر مصنح زعبيه جيجا زغبرو خويني سمعني and here they are اتكونتات كاب حجنا بي كوزدومي انتي كغاطمامي كمزا تريوا زلوخميم حوتي ني بلوكيد امريكا بلوكيد تقبر نيرا لو حوتي تقلالا سعوديا ابزي بابيل مندب ترادي كونس even ابو دباتا اب جدان كومدما بيامبو زخونه خدقبر كمزي تخل اصوا غير لا بحالالو زغرميو حوتي مالت نيمان كمان كواصطر زي كالن شي حيلي ግን ምዕቡል ኣፅዋር ተለካ ምዕቡል ዝኾነ ቴክኖሎጂ እንድሕር ሒዝካ ንኣሜሪካ ምስ ኩሎም መሻርክታ ኣፋ ክትሓትም ከም ትኽእል መንገዲ ክትቀይር ከም ትኽእል ትገብራ this is historic by ዝኾነ ይኹን መለክዕ ሪኻ ታሪኻዊ ፍጻመ እዚ ስዑድያ ስለተበደለ ተሓጒስና ወይ ገለ ማለት ኣይኮነን no this is historic ታሪኻዊ ፍጻመ ጥራይኻ ክትብሎ ትኽእል ካልእ ዝኾነ ይኹን መለክዕ መግለፂ ክትረኽበሉ ትኽእል ኒኻ اسمع اسكتم ما رح تنيحوت زبلوا زلو Forces carried out two types of military operations. The first targeted sensitive targets at Aramco facilities in Jazan using dozens of ballistic missiles and drones, while the second operation targeted sensitive targets at Aramco facilities in Yanbu using ballistic missiles, cruise missiles, and drones. So, وهذا قال نايتي حوتي زغلص مالتيو كلتا عينت متقعت خم زكايدو ات حدا متقعتي ابتي رامكو زبال نو رامكو ديكون ارماكو دي ولا غلي زبال تناي ندادي كامباني ناتو اب كبابي جيزان زنبر عبناي مصاري ريفاينر بوتا ب سرت العسرت زغون باليستيك ميسايلن دروناتن غيركا درونات قدم يزيد تكوسو ابتي كل اير ابز قربلو دمات باليستيك ميسايل ماتش عنته اير ديفنس سيستم يشقعو ويون أبصمدو يتومو أشكعو اتباليسيك ميسايل قطف علاماتاتو يهرم كابو دما أبتي كالاي ودب كاب حرمز حريمام زو صولو زنبرو ينبعو زبال دما أبون حريمنا خمزة لنا يمزولو زلو السعودية أرقفهم لالو مالتي إزي ناي بحق زحزني anyway it is what it is السعودية درون جيرا كتتكعي لا زدتو دي قلخا أو دي قومهم زلو خانا جيرو مالو والمجنحة والطائرات المسيرة Well, Saudi Arabia's civil defense confirmed that air raid sirens sounded multiple times early on Saturday in both locations. The kingdom offered no further comments on damage or casualties. The Houthis said their attacks were retaliation for recent Saudi airstrikes. Houthi health officials also said the strikes hit a port and the state-run telecommunications corporation.
It's very sad. This is very sad. There is no another way to say it. بحق زحزني. هجرات عرب، هجرات خليج كمون إسلاميين هجرات نحت حدن زخونو زلوا. Very tragic. زحزن زستممي. سعودية بزح تحريمة خمسة لا. بلك كم تنكالت هجرات دماء عفنا ناي حبريتها سلزلو هاي واتسني زلو انت عينت أقام كم زلو كبيت زخونة censorship زلو سلزي تيجوت زلو ساعة حبريتها تحريمة خمسة لا زقلت حبريتها نسمع لنا كنا منتاي انوات وريد ومالو انتاي قبر له دما بحجي كره هذا كابت كره كبهال زغل سعودية بزغلت فمن قدي دبلوماسي غيرا نزي مسحوت زلو كنتات ناب سلامة من قدي كتقيرو لتخل طباب كتقامان لوا ده بس حسب نتكون هذا عزب زلو سعودية تواقع كسعره مع اللوا زبل أنا يسمعكم because مسماني خاخت واقع انت خاخت حرم just I think السعودية is in a very tough place. ميتي سألاي خارين كاون كتسمعوا تغلين تغين كايمر ولا حنت قد تسمع زي تغل تغين كاب. It's very sad. بعالم بعبيود ما علمنا مالتي. أبي مسمرنا ينقدي كم زيلو تعاطي خمسة لين رلنا. Now نزيام السوبانا كلا قبلكم ديجين قربت لي أبزي كنسمع global maritime trade زبوتازي كاب 10 تحسب 10% نقدر علمنا. Including millions of barrels of oil every single day, which means any disruption that takes place here could threaten and cause a new surge in global energy prices. Saudi Arabia uses a variety of methods to transport its oil, including shipping terminals, export hubs, and even a cross-country pipeline that spans roughly 1,200 kilometers. But around 2/3 of its daily exports pass through Bab al-Mandeb. So for ships looking for an alternative route, it would require them to take a much longer journey that's around the southern tip of Africa, which is what we're showing here. This journey adds 10 to 14 days onto it. And of course, time costs money. In this case, an estimated $2.5 million. كم تريوا زلهم سعودية كابز قداي زك توت تخينا بعبيو زي جيراتو زنبرت وده ببابيل مندب تسريح ترايد سرح الكامبر كابو وصاي تخينو نزخلو أفريقيا زيرو كخيزلو دروت واجانا يتقعزو تراي كن منتاي inflation كم زغل من هارنا واجاتات معناته نت logistics واجا قبل اليو كدم مرسل زلوا and this is where we are and there's always زبوتاتات زلنا كساب كندي زي استراتيجي كواك أمامتاناتنا كساب كندي يقدر سقينو كم زلوينا نردا زي حدا كم زلوا وسيدك انتي كريكم يدل مسلكم أبز بوتازي كساب كندي نجارات بقولتو فيك آير كم زلوا نما جنزاب زأكل مالت سعوديان حوتن زهدوا زلوا بزحات كم زبلوا زلوا نزيام مكوس خلكم مستي قنو زخيد زنبرة بأسي نابي جزء خيد خل نزي من وصلوا. The Iran war could have united the UAE and Saudi Arabia. Oh my God! But Iran's attacks have turned the Gulf on its head, hitting tourism, the oil industry, and a whole way of life, and leaving Saudi Arabia and the UAE more divided than ever. On the map, Saudi Arabia dominates, but its smaller neighbor, the UAE, and even had a mentor. حجي انتاينا كن ردلير اللغة مسيلكم عبزي. This is very very interesting. نايزين كلت هاجرات كنتاسي نابي جوتسك خير خل خون. انتاي كون متأي كنتات نايزين هاجرات كلتين مهنياتو. أبيمن بأسن يروون. بعبي يوزكيناتنا إيران دما النات حلال خنيس أنيهو. So what is going to happen now? أب السودان زلوا كنتات كنرينا. حدش معبالتات اللوا. أب كي بحر زلوا كنتات كنرينا. بعبيو أب سومال زلوا كنتات كل زي انتهت الواقع مسيخ النزبل تفل عليه ريتوتات كوهابينا نسمع زلنا أب بزع نجر يورا درس لزلوا أتي إمارات زبال حجي سعودية يهرم الله سعودية مهرامون عب خميكس الويخل مالت سعودية كابتكوينات تربح الله زبل سمع سلزنا برون أزو كنتات زيجي بخميكس الوامي خل خون زبال زربالو نسون بينكم ريوس لزغنا مجمريا أبتي قداينا السودان قبل مسكاري حنتار استلات النبزيا كبكم زدلي and I think زار سيزياون كل سب كستبلا لا زلويو أتكونتات نقول بمعري ديسألو زلو كي مثلنا ديسك سمعوها. The world's most populous landlocked country with over 120 million people depends overwhelmingly on Djibouti for maritime access.
Approximately 90% of its international trade imports worth tens of billions annually, and key exports like coffee, sesame, livestock, and emerging minerals flows through Djibouti ports. This reliance cost Ethiopia roughly 1.5 to 2 billion US dollar yearly in port fees, logistics, and related expenses. Located expanded with a function around from Ethiopia. New road links like RN modernization infrastructure is not just another. Private segment provides Afar and Tigray regions stand to gain most. Potash mining, agriculture, and livestock can access faster export routes. حجي انتهايهم زبلو زلو أبز مسيركم. Turkey's Tiryaki agro signed an MOU with Djibouti Port and Free Zone Authority, the Bahal Malatium, to explore the modernization, expansion, and potential long-term operation of Port of Tajura, relieving Ethiopia's trade bottlenecks. Expanding Tajura creates a critical northern trade corridor to reduce severe congestion at Djibouti's main port, where Ethiopia currently routes 90 to 9. انتايم زبلونا زلو مسيلكم. جبت زبهال حجوين نتي ودب تاجورا ناتو مسعودية خوينون 3 عامات ديل جيرو دبهال زنبر حجوين مستركو خوينو نتي كالاي ودب اب تاجورا نمهنات يقوايا كم زلون نعون تغيرو دما إثيوبيا كابتي حدا مين بورت زغبر زلو ابت دورا لي زلو وصاي توساخي ادل كتركب كم تخل ويون تي ناي واغا صقم قطيموا زلو سي كقيرلا كم زخل يوم ززارب زلو انتاي زريكا لأن أبز قرابة معلتات مس جبتي زخنا مفرام كم زجبرة راشا كمو هذا مفرام غيره كم زلو كمون كلاتهم هجرات أبز جبتي زبال more expand ناقبر يخدلو انتهايو تترجمنا تندحري خادمة إزي أنت بخجلت لكم أنا أكون هيك أي بحريت أجمع ززر أي حجر ناب جبتي نامزة ما مليسو توساخي ديل كجبر نرلنا انتهاي مالتي زي كم إذا حق أنت متخلنا. Djibouti is cashing on all these risks. كل جزء أجمع مابزك أي بحر زلوا بمرأي Djibouti أمانة قداسي أوروبا حبرت ماليسو partnership bilateral relationship ناتهم كسفعوا مخانهم. روسيا كمو كسفعوا مخانو. ويون حدش كجبر مخانو. أمريكا كمو. China كمو. Again اليان ون انتخونا مساتهم. انتهي زريكا. Djibouti زبحال نزو كل ريسك أبكباب زلوا بيمن حتى سلزلوا. تبحري تجمعهم بحرتي زيت كمالية لم بو بتخالش أنا ما يرترى زلا يرترى دما زلا على استراتيجي كاو بوت هالواجن حساب حجي دما نتي استراتيجي كاوي جمعهم بحرناتا نبحده كر أزغل ويون كعك أنزغل ويون كنجار زغل كتباوي ديل أيك يرتون الله بدحر مجارجات السراح نطلقين بهج كرينا ناي ترك ممتاز أزياء قداسي كلهم زم هجر أزياءهم تاريخهم تركون تيلكا رشا تيلكا طليان تيلكا انتهي يوم زت متزلو إذا كان إثيوبيا يوم زت متزلو إذا كان إثيوبيا عبي وجلس لازم بحال زلو بس حزبت الله لازم بحال زلو نزع إذا كان زخن تكمل دحرقينا تونكم موات أنا تدمر بجبتي سلازخونه أب جبتي قال نجار كن جبرالنا بس تخلونا جبتي استراتيجيكاوي أقدر سنة أب قمت متاو مالتي زي ما أنت يجي فكر جبتي دم تقويه يا زلا زيات رأيك نجاركم زل عندي جبتي تقويه يا زلا سلامتي تقويه لا جبتي مغنياتهم إذا حد زلاتهم مسكوتنا يعدل ترجعون لهم بدبوبهم زلوا سومالي لانديو بوليتيكاوي تفلت الناس لزي رخبة كم تزدلي عبيت هاجرات مسيوم ديلك قبري كلون يوم بسمين زلوا إيرترايو إيرترا دما مستزلوا بوليتيكاوي كنا تابع على إيرترا زلوا كسب حجي عبنا جرك تقبر سلزي كالت بودا باتا بس بفيتهم زلوا دما يمنيم حوتي أبسبيل وورس لزلوا نزم كلنا بتاعت تقييمتنا جبت مراهي أمنا أبقيا زلّي يمثل شبت زبل زلّي يمثل مغنياته ودباتو زيادة تسعيو ودباتو تتقرص انتهانيتو ولا إيرترا نابتو صوت عند حراتها نتينا تكنولوجيا كاوي نتي ودباتي أمنا هنيس أيون تسأنيه ولا أنا إيرترا زدلي مزمتو ناب حسب زخون انتمتيو كساب حسب زمعبل ون نحنا كابو ونكن سرق نخلينا سلازي إيرترا جينا كي تدالوت ويون تكون تطب سرح كي كيروتو خلنا بديل كي كيروتو خلنا زنا استراتيجيكاوي كونتات ناتا أنا زيادة قبل سؤال لني أتا قمت ناتا يجن أب كوننات جن زي فلتاجن متى إيرترا كوي وإلى حد يراديل كتجبر سلة تغل كابتي إيرترا كتبت تغل كونديشنز زبالة كونديشنز أنا كبام يخليه معني هتوت إيرترا بزح كونديشنز كقرب سلة تغل أنا بغلل زبالة بمساعدة نتوم عواويل خاص باللوم يخليه زبل زلوا خاي مسل بتحرك طريق الله
ከምዚ ምሻ الله بيوتيوب ትሪዮ ሓደ ግዜ ቪድዮ ወይ ካብ ቲክቶክ ትሪዮ ክልተ ሸቃጦሲ እንቋቁሖ ወይ ድንሽ ይሸጡለው በለ እንቋቁሖ ይሸጡለው ዝበሰለ እንቋቁሖ ይሸጡለው ሽዑት ዋጋ ሓደ 2 ቅርሺ ሓደ 2 ቅርሺ ገይሩ ወሎ ሽዑት ሓደ አጉድላ ቢል ቅርሽን 50 ገይሩ ዝያዳ ሰብ ክሸጡ ከምኡ እናገበረ ዋጋ እናጉደለ ወይ ካልእ ኮንዲሽንስ እናቀየረ ብትክክለኛ ውድድር ዘይኮነ ካልእ ጥበባት ተጠቂሙ ክኸስብ ዝፍትን ከምኡ ዓይነት ሸቐጥ ዝገብር ዘሎ ይመስል ጅቡቲ በቲ ኮይኑ በቲ ግን ብዝኾነ መለክዒት ጅቡቲ ነዚ ሕጂ ዘሎ ክራይሲስ they're cashing on it ብጣዕሚ ንረብሓን ንቁጠባን ንገንዘብን ክጥቀምሉ እዮም ዝፍትኑ ዘለው I hope ኤርትራ ድማ ኣብቲ ቅድድማት እያ ኣነ እኳ ከም ናተይ ርዲት ሓንቲ ዲል ትርአ ሓንቲ ዓባይ ዲል እንድሕር ገይሮም ትኻልእ ክውሕዝ ከም ዝኽእል ሓንቲ ኦፊሻሊ ምስ ዝኾነ ምስ ቻይና ድዩ ምስ ገለ ወይ ምስ ኣሜሪካ ድዩ ወይ ምስ ስዑድ ዓረብ ድዩ ሓደ ብወቂዕ ክግለጽ ዝኽእል ቢዝነስ ዲል ተገይሩ ናይ ሴኩሪቲ ከምኡ ድማ ናይ ቢዝነስ ዲል ተገይሩ ኣብ ስራሕ እንተኣትዩ ካልኦት እውን ክደፍሩ ምኻሉ ይመስለኒ እንተደየለ እቲ ካልኦት እቶም ኣብ ከባቢና ዘለው ወላ እቲ ሶማሊላንድ እውን እኮ ፀደፍደፍ ዝብል ዘሎ ነዚ ጂኦፖለቲካ ተጠቂሙ ንሱ እውን ኢንፋክት ንሱ ኣብ ወረቐት ፅሒፉ ዝደለኹም መክበኩም ክእል ኣብዚ ገማግም ባሕሪ ዝብል ዘሎ ግን ከም ናይ ኤርትራ ከዓ የብሉን ስለዚ ኩሉ ንሪኦ ዘለና ኩነታት ሓደጋ ኣለዎ ግን ዕድላት ድማ ምስ ዝኸዱ ኣለዉ ግን ክንፅበ ኢና እንታይ ክመፅእ ይኽእል ይኸውን ተስፋ ጌርና ንፅበ ኣለና ፅቡቕ ነገር ክመፀና ኣነ ናቲ ዕላማ ኤርትራ ኣብ ኤርትራ ዘሎ ህዝቢ ፅቡቕ ንክረክብ እዩ ኣብ ኤርትራ ዘሎ መንእሰይ ፅቡቕ ንክረክብ እዚ ኩሉ መኪቱ ነዚ ሃገር ደዋቢሉ ዘሎ ዝጥዕመሉ መድረክ ክመፅእ እምበር ንሕናስ ድሓን ናትና ፀገም ናትና ደለ ምኾነ ነይሩ እቶም ደገ ደለና ብዙሕ ኢንቨስትመንት ድዩ ዋላ ካልእ ንብሎ ዘለና ክሳብ ክንዱ ናይ ደገ ዘለዎ ሰባት ዋላ ደገ ዘለዎ ኤርትራውያን እዮም ይግብኦም እንዲ ግን ቀዳምነት ግን ነቲ ኣብ ውሽጢ ዓዲ ብዙሕ ዋጋ ዝኸፍል ዘሎ ክጥዕሞ ምንታን በዛ ሕጂ ዘላታ ኩነታት ክቕፅሉ ከለዉ ዋጋ ዝኸፍልዎ ዘሎ ዓብ ነገር እዩ ቅድሚኦም ጉልበቶም ሂወቶም ንእስነቶም እዮም ዝኸፍሉ ዘለዉ ስለዚ ብከምኡ ክንቅፅል ኢና እንተተባሂሉ ከምኡ እናኸፈሉ እዮም ክቕፅሉ ሓንቲ ከባድ ሕቶላ ንፕረዚደንት ኢሳያስ ኣብ ሳዋ እዚ ገድልሲ ይብልዎ ካብ ካልእ ግዜ ከምፃልኩም እንታይ ልዩ ሓቶቲ መኮንናት ናይ ሳዋ እቶም ሓለፍቲዮም ዝሓትዎ እዚ ገድልሲ እዚ ሃገራዊ ኣገልግሎሲ ንኸይድ ኣለና እጂ ድማ ናብ ደቅና በፂሑ እሱ እንታይ ትመፅዒናትና ንሕና ማለት ንሕና ንቃለስ ኣለና ድሕርና ዝመፁ ድማ ይመፁ ኣለዉ ከመይ ክኸውን እንታይ መፅዒናትና ክኸውን ኢሎም ይሓትዎ ብርግፅ ከምዚ ክትኮን ይኹም ኣይብሎኒ ግን እቲ ሃገር ምህናፅ ክሳብ ክንደይ ከቢድ ፕሮሰስ ምዃኑ ክሳብ ክንደይ ብድሆታት ዘለዎ ካብቲ ንሃገር ናፅነት ንምምፃእ ትገብሮ ቃልሲ ሃገር ንምልማዕ ትገብሮ ቃልሲ ከም ዝከብድ እዩ ዝነግር ስለዚ እንታይ ማለት እዩ እቲ ሕቶታት ኣብቲ መንእሰያት ናይ ኤርትራ ወይ ናብቶም ወታደራት ወይ ናብቶም ሓለፍቲ የለን ማለት ኣይኮን ኣሎ እዩ ሰብ ስለ ዝኾኑ ኣሎ እዩ እሱ ንሕና እውን ኣብ ደገ ኮይና ነቲ ዘሎ ኩነታት በቲ ሓደ እቲ ፀገምን እቲ ብድሆታትን ናይቲ ሃገር ምግላፅ የድሊ ተዓሚትካ ጥራይ ዲሞክራሲ ግበረለይ ከም ዝግበረለይ ጥራይ ዘይኮነስ እቲ ኩነታት ምርዳእ የድሊ ኣብ ከመይ መድረክ ኣለና እንታይ ዓይነት ብድሆታት ኣለዎ ተዓዲ እንታይ ዓይነት ፀገማት የጋጥማ ኣሎ ብካልእ ድማ እዚ ፀገማት እዚ ሕጂ በዚ ዘለናዮ ቀፂልና ጥራይ መፍትሒ ክኾነና ይኽእል ዶ ወይስ ከም ዘለናዮ ድሓን ዝኾነ ባላንስ ናይ ከባቢና ሒዝና ከለና ኣብ ቁጠባ ለውጢ ክንገብር ዘለና ተኻለይቲ ያ ንዓይን መልሲ እቲ ኣብ ሴኪሪቲ ዘለና ንግዚኡ ንኺስና ከለና ኣብ ቁጠባ ግን ለውጢ ክንገብር ኣለና እቲ ኣብ ቁጠባ ለውጢ ንገብሮ ድማ ነቶም ኣብ ውሽጢ ዓዲ ዘለዎ ዘርብሕ እስከ ድሓን ደገ ደለዉ ኣለዉ እንዮም ሓደ ንስኻትኩም ደገ ነርኩም መፂኹም ገዛውቲ ንክትገዝኡ ድዩ ድሓን ነቶም ናይ ደገ ዘለና ወላ ግደፈና ነቶም ኣብ ውሽጢ ዘለዉ ግን ዘርብሕ እንተኾነ እውን ፀገም የብለይ ኣነ በዛ ነብሰይ ዝብለኩም ንካልእ ሓደ ናቱ እንዲ ዘለዎ ናተይ ወላ ነቶም ደገ ዘለዎ ኣትሪፉ ነቶም ኣብ ውሽጢ ዘለዎ ዓዲ መንእሰያት ግን ዘርብሕ ፖሊሲታት እውን ክግበር ምስ ዝኽእል ውፅኢት መምፃልና ነይሩ ተኻለይቲ ዘላ ድማ ከላግባ ምሳ As it has regained full control of a major highway linking Khartoum with El Obeid. Now, that's a city that's been under siege by the rival paramilitary Rapid Support Forces, or RSF. The capture of Al Sadrat Highway will help the military to move troops, weapons, fuel, and supplies. It will also hinder the RSF's push to seize El Obeid, the capital of North Kordofan state. 500,000 people are trapped and have been coming under intense RSF drone attack. All paramilitary. ሰራዊት ናይ ሱዳን ኣገዳሲ ዓወት ከም ዘመስገበ እዩ ዝንገር ዘሎ ኣገዳሲ እዚ መስመር ናይ ካርቱም አልዑቤድ ነቲ ዘለጥ ነቲ ኻትራሜ ነቲ ፅርግያ ነቲ ሃይወይ ክቋሃፀሩ ከም ዝኽኣለን ንብሙሉእ ብምቁፅፃር ድማ ዳርጋ እቲ ኣብ ልዕሊ ካርቱም ወይ እውን ኣብ ልዕሊ ሱዳን ዘንፀላሉ ዝነበረ ሓደጋ ብዓቢ ደረጃ ከጉድሎ ከም ዝኽኣለ ብዓቢ ደረጃ ኣዝዩ ኣገዳሲ እዩ እዚ ኣብዚ እውን ሓደ
ከምዚ ዓይነት ቪድዮታት በብዝሒ ዝወፅእ ዘሎ ዓወታት ናይ ሱዳን ዘንፀባርቕ ማለት እዩ ስለዚ ናይ ብሓቂ ሰራዊት ናይ ሱዳን በብዙሕ መንገዲ ዝዕወት ዘሎ እዩ ዝበሃል ኣብ ብዙሕ ግንባራት ይዕወት ኣሎ ብኩሉ ግንባራት ናብ ኢትዮጵያ ዝነበረ ዶብ ፀራሪጋ ውፅኢዎ ኣሎ ናብ ጫድ እውን ዶብ ስትራቴጂካዊ ቦታታት ተቆፃፂሩ ኣሎ ሕጂ ድማ መጠነ ሰፊሕ መጥቃዕቲ ገይሩ ክሳብ ደቡብ ናብቲ ሰንትራል አፍሪካ ድዩ ደቡብ ሱዳን ገፁ ይደፍኦ ከም ዘሎ ነቲ ዳዕመ ሰሪዕ ዝንገር ዘሎ ኣብዚ እውን እንታይ ኢሎም ንእሽተይ ኣርቲክል ወፅያ ነይራ if I can give you the summary of that article እንታይ ዝብል ዘሎ control of a strategic highway ስትራቴጂካዊ ሃይዌይ ከም ዝቆፃፀሩ እዚ ድማ ሱዳን ሰራዊት ሱዳንን allied forces completed regained complete control of the 350 kilometer export and connecting Khartoum and Durman El Ubaid in the North Kordofan ስለዚ ነቲ መስመር 350 ኪሎ ሜትር ክሳብ ክንደይ ቀረባ ምዃኑ ኣብ ሱዳን ዝኽትፈልጥ ኣለኩ ነዚ El Ubaid ትበሃል እንድሕር ተቆፃፂርዎ 350 ኪሎ ሜትር ጥራይ ካብ ካርቱም ኣብ ሱዳን 350 ኪሎ ሜትር ውሑድ እዩ ምክንያቱ ምስቲ ጎላጉል ምዃኑ ምስቲ ገለን ርኢኻ ተኽእሎሲ ውሑድ እዩ ስለዚ ነዚ ቦታ እዚ ሙሉእ ብሙሉእ እቲ ሰራዊት ናይ ሱዳን ቆፃፀሮ ምኻኑ ኣገዳሲ እዩ ስቲል ተወደአ ነገር የለን ግን key operations in town security ናይ ክልተ መዓልቲ ከቢድ ኩናት ተኸቲሉ troops advanced from Rahid al-Nuba and liberated several key locations ከም በዓል ሰያላ ባራ جبرات الشيخ زبهال كمون قرفة ان جاريخة زبهالو عدتاتن كتماتاتن حراكم زوز ايام زنوغر زلو force link up troops from the 5th Infantry Division moving east from El Ubaid successfully merged with joint forces advancing west from Undurman at جبر الشيخ ስለዚህ ሰራዊትናቶም ብክልት ብዝተፈላለየ ግንባራት ዘጥቅዕ ዝነበረ ኣብዚ جبر الشيخ ዝብልዎ ዘሎ ከም ዝተራኸበ እዮም ዝነግሩ ዘለዉ RSF counter ከምኡ ድማ እቲ ዳዕመ ሰሪዕ ፀረ መጥቃዕቲ ኣካይዱ ንሱ እውን ከም ክንወኺ ኢሎም ማለት እዩ allied forces repulsed a major RSF attack near Bara and Jabal al-Sheikh inflicting heavy casualties and destroying multiple military ስለዚ እቲ ዳዕመ ሰሪዕ ፀረ መጥቃዕቲ ዝገበሮ ሓያል ዝኾኑ ዝገበሮ እውን ንዑ እውን ከም ክንወኺ ኢሎም ኣለዉ ስለዚ ሰራዊት ናይ ሱዳን ፅቡቕ ዝኾነ መንገዲ ናይ ዓወት ሒዙ ይቕፅል ከም ዘሎ እዩ ዝንገር ዘሎ እዚ እውን ኣካል ናይቲ ኣብ ቀርኒ ኣፍሪካ ዝፍፀም ዘሎ ኩነታት እዩ እቲ ሰራዊት ናይ ማራት ዝበሃል ኣብ ከቢድ መንቀራቕሮ ኣብ ዘለወሉ ግዜ ዳዕመ ሰሪዕ ዝወርዶ ዘሎ ስዕረት ናይ ብሓቂ ኣገዳሲ ከም ዝኾነ እውን ንግንዘብ ኣለና ማለት እዩ this is very very important ኣብዚያ እውን ከንተሓሓዛ ንኽእል ኢና You know, over the past few months, Egypt is assertively treating, not only linking the Nile and the Red Sea security, it is treating security in the Horn of Africa as an extension of its own national security. I am speaking from the top of my lung about this and how important it is that Ethiopians and Ethiopian policymakers should take this a bit more seriously because to me, with its engagement with Somalia, Sudan, you know, its support for the Sudanese armed forces. And I think Egypt is deliberately pursuing a coherent long-term regional strategy that Ethiopia is underestimating, in my assessment, because when you እንታይ እትብል ዘላ መሲልኩም ፅቡቅ ዝኾነ ትዕዝብቲ እዩ ግብፂ ኣብ ነቲ ናይ ቀርኒ ኣፍሪካ ዘሎ ኩነታት ብጣዕሚ ተጠቂማ ንኢትዮጵያ ኣብ ነዊሕ እዋን ፅቡቅ ጌራ ከተጥቅዓሉ ትኽእል መንገዲ እያ ትገብር ዘላ ምስ ሱዳን ምስ ሰራዊት ሱዳን ትገብሮ ዘላ ስራሕ ምስ ሰራዊት ናይ ምስ መንግስቲ ሶማልያ ትኸዶ ዘላ ምስ ኤርትራ ትኸዶ ዘላ ኩሉ እዚ እቲ መርሕነት ኣብ ኣዲስ ኣበባ ዘሎ ኣይተረድኦን ኣሎ ወይ እውን ከምቲ ዝድለ ብዕምቆት ይከታተሉ የለን ወይ እውን ነቲ ክበድ ናቱ ብዕምቆት ዝተረድኦ ይመስልኒ ዘሎ እዚ ድማ ግብፂ ነቲ ናታ ናይ ናሽናል ሴኪሪቲ ዕላማታት ምስ ናይ ቀረን ኣፍሪካ ብምትሓሓዝ ምስ ናይ ቀይሕ ባሕሪ ብምትሓሓዝ ንኢትዮጵያ ኣብ ነዊሕ ገይም ኣፀቢቓ ክትጉዳእ ከም ትኽእል ጌራ ትሰርሕ ዘላ ነዚ ድማ እቲ ብልፅግና ክርድኦ ይከኣለን ኣሎ ብዙሓት እዮም ከምዚ as I said earlier, most of the communication about Egypt's role in Ethiopian, you know, whether that's through support to the Sudanese armed forces or is lobbying against the GERD and everything, there's a lot of caricature, you know, depicting Egypt as simply an AI-generated caricature. And I'm asking, where is the serious policy debate when it comes to this, as Egypt is now aggressively even linking the Nile and the Red Sea
Sudan and Somalia into a strategic framework, to my understanding. Whether that's going to be an effective approach or not is yet to be seen. So, but I think we need to look into that a little bit more seriously and see how much of that current diplomacy is ultimately about the GERD, or is it more approach? ስለዚህ ከም ትብሎ ዘላ ትብልጽግና ነቲ ግብፂ ትገብሮ ዘላ ከም ምፅምዶ ሓዊሱ ምስ ገለ ሓዋዊሱ ከምዚ ብኤአይ ጀነሬትድ ዝኾነ ስእልታት ናገበረ ባንዳ እናተባህለ ዕምቆት ብዘይብሉ ልክዕ ከምዚ ነቲ ክበድን ነቲ ስትራቴጂን ዘይምጥን ኣካይዳ ናይ ብልጽግናስ የፍርሃካ ከም ኢትዮጵያ እቲ ግብፂ ትኸዶ ዘላን እቲ ሓጓፍ ብልጽግና ዝፈጥሮ ዘሎን ኢላ ትዛረቡ ዘላ ነቲ ካሜሮን ሃትን ናቱ መልስን ይሸክ ንሰማ It's often seen from the lens of the GERD, most importantly. Well, I do think that the entry point for Washington into this kind of regional discussion is the Red Sea. If it had to, if Washington has two priorities in the region, it's Red Sea security and freedom of navigation in the Red Sea, and it's counterterrorism. Right, those are the two, I think, issues that this administration has clearly, made a priority in the Horn of Africa, in the wider region. So I think the GERD is of. Wow, ከባድ መልስ ኻይቦም ኣብተን ቀዳመት ኒ ዋሽንግተን ኒ ዶናልድ ትራምፕን ምሕደራናቱን ብዛዕባ ዞባ ክዛረብ ከሎ ተንቀንዲ ኣብ ቅድሚ ዝመፃ ነጥብታት ቀይሕ ባሕሪ መስመር ነግዲ ምንቅስቃስ ናይቲ መስመር ንግዲ ከምኡ ድማ ፀረ ግብረ ሽበራ እዚአን ነጥብታት እዚኣተን ነዚ ናይ ዶናልድ ትራምፕ ምሕደራ ዘገድሶ ገርድ ትዲጋ ካልኣይ ኣይኮነን ብዙሕ ኣገዳስነት የብሉ ንዑ ይብል ኣገዳስነት እንተለዎ ድማ ግብፂ ስለትግደሰሉ እምበር ዋሽንግተን ግብፂ ለሚናቶም ዘይኮነስ ናቶም ቀዳምነት ንባዕሉ እቲ ቀይሕ ባሕሪ መስመር ናይ ንግዲ ከመይ ገይሩ ውሑስ ዝኸውን እዩ ስለዚ ኢትዮጵያ ኣብዚ ቦታ የብላ ኢትዮጵያ ክትገብሮ ከተበርክቶ ትኽእል ስለዘይብላ ኣብቲ ናይ ዋሽንግተን ቀዳምነት የላ ግብፂ ብግምጣሉ ኣብዚ ናይ ቀይሕ ባሕሪ ዓቢ ቦታ እዩ ዘለዋ ስለዚ ግብፂ ሶማልያ ወላ እቲ ሱዳን ኤርትራ እዚኣቶም ኣብቲ ባሕሪ ስለ ዘለው ኣገዳስነት ኣለዎ ዳትስ ዋይ ድማ ናይ ዋሽንግተን ድሌትን ባህግን ኣብዚአን ሃገራት ዝያዳ ዝርአ ዘሎ ካብቲ ንኢትዮጵያ ዝምልከት ጉዳይ ኢትዮጵያ ድማ ሓውሱ ንኽብል ለይትን መዓልትን ዓንገረር ክብል ውዕላ ኣሎ ክሳብ ሕጂ ድማ ጥቕሚ ስለ ዘይረኣዩሉ ክሕውስዎ ወይ እውን ኣብቲ ጉዳይ ክእትዎ ዝኾነ ይኹን ዝግበር ተበግሶታት ኣይተረኣየን እዮም ዝብሉ ቸው እዚ ነብሱ ዝኻለ ኣገዳሲ ምዕራፍ ኢና ንርኢ ዘለና ካብኡ ቀፂልና ናብቲ ካልእ እውን ክንሰግር ስርዓት ብልጽግና ተቃሊስካ ካብ ምውጋድ ካልእ ኣማራፂ ስለዘየለ ኩሉ ብዛዕባ ሃለዋትን ህዝብን ሃገርን ዘተሓሳስቦ ዜጋ ብሓድነት ክቃለስ ፖለቲከኛ ኣይተ ልደቱ ኣያሌው ፀዊዖም ተጀሚሩ ዘሎ መንፈስ ሓቢርካ ምቅላስ ተጠናኺሩ ክቕፅልን ኣፈላልያት ንግዜኡ ኣፅኒሕካ ኣብ ሓበራውን ግዜ ዘይህብን ጉዳይ ምዕሳል ከም ዘድሊ እውን እዮም ተዛሪቦም ዘለዉ መንበረ ሃይለስላሴ ሃገር ከም ሃገር ሰላምን ልምዓትን ከይረጋገጽ ሓድሽ ትውልዲ ናብ ኩናትን ምቅሓርን ከኣቱ ኣብ መንጎ ህዝብታት ሰናይ ርክብን ጉርብትናን ከይፍጠር ልዑል ትኩረት ሂቡ ዝሰርሕ በዘቢሉ ድማ ዕምሪ ስልጣኑ ክናዋሕ ዝፅዕር ስርዓት ብልጽግና ኣብዚ ሕዚ እዋን ኩናት ንምኽፋት ላዕልን ታሕትን እናበለ ይርከብ እንተኾነ ግን ካብ ሕልፉን ኣብ ዝተፈላለዩ ከባብታት እናካየደ ዝርከብን ዝመፀን ዓውደ ኩናት ዝተፈለየ ውፅኢት ከመዝግብ ይኽእል እዩ ምባል ፍጹም ዘይሕሰብ ይብሉ ፖለቲከኛ ኣይተ ልደቱ ኣያሌው የኢትዮጵያ መከላከያ ሰራዊት ጦርነትን ማሸነፍም ይችላል። ምክልኻል ሰራዊት ኢትዮጵያ ኣብዚ ሕጂ እዋን ኩናት ክዕወት ኣይክእልን ኣሸንኳይ ሕጂ ዝተኸፈተ ኩናት ክስዕር ክሳብ ሕዚ ጥምረት ፈጢሩ ምስ ዝኸፈተ እውን ዝዕወት ዓውደ ኩናት የለን ምስ ውድብ ግንባር ነፃነት ኦሮሞ ኣብ ዘካየዶ ኩናት ወዲ እዮም ኮስቲረ እዮም እናበልካ መንፋሕ እንተዘይኮይኑ ኣብዚ ሕዚ ብኣንጻር እቲ ውድብ ተጠናኺሩ ይርከብ ንፋኖ እውን እንተኾነ ብተመሳሳሊ ዘሸንፈሉ ኩነታት ኣይፈጠረን ስለዝኾነ ድማ ህዝቢ ንክወድን ካሊእ ተወሳኺ ዓቕሚ ቁጠባ ሃገር ንምድኸም እንተዘይኮይኑ የኢትዮጵያ መንግስት ተዋግቶ የሚያሸንፈው ጦርነት በፍጹም የለን ስልጣን ካብ ዝሕዝ ሃገር ከም ትሪእዎ ዘለኹም ልደቱ ኣያሌው ብተደጋጋሚ ብልጽግና ተዋጊኡ ከምፅኦ ዝኽእል ለውጢ የለን ብግምጣሉ ድማ እቶም ናይ ትግራይ ሓይልታት ብፍላይ ከምዚ እዚኣ መስምዕዋ ከመይ ክሳዕ ክንደይ እቲ ንፁርነት ናይቲ ኩነታት ኣብ ምንታይ ደረጃ ተበፂሑ ከም ዘሎ ንምግንዛብ ዝኣክል እዛ ቪድዮ እዚኣ ስምዕዋ እስኪ ንኸተና ዕላማ ሰለስተ ነገራት ምስኻ ኢና ንብል ሉዓላዊነትና ምርግጋጽ ውሕስና ህዝቢ ትግራይ ምርግጋጽ መሰል ርእሰ ውሳነ ህዝቢ ትግራይ ሙሉእ ብምሉእ ምርግጋጽ ናይዚ መኸተና ዕላማ ሰለስተ ነገራት ምስኻ ኢና ንብል ሉዓላዊነትና ምርግጋጽ ውሕስና ህዝቢ ትግራይ ምርግጋጽ መሰል ርእሰ ውሳነ ህዝቢ ትግራይ ሙሉእ ብምሉእ ምርግጋጽ ናይዚ መኸተና ዕላማ ተተሓሒዙ ሕዚ ኣብ ትግራይ ዘሎ ፖለቲካ
So the video زي تاريخمو بتدقاقامي تناي تقراي ناي هواحاتن ناي تقراي مراحتن ألامهم أنا تيروم نهزبي زأمنولو زلو كنتاتينا زلنا درنك أنا حدا عبي دي بيت ترايلو أب نايتوبيا سيركلس قد ميوغن أبزا نايفانو كينات مهنري እንግዲህ ወደ ሰሞኑ የአማራ ክልሉ የተለየ ብለን ልንጠቅሰው ባንችልም ግን ከመጠኑና ከስፋቱ ከአድማሱ አንፃር በተለይም ደግሞ አዲስ አበባ ላይ ምክክር እየተደረገ ነው ተብሎ እየተገለጸ በተመሳሳይ ቀን ይሄ ኦፕሬሽን የተደረገበት ሁኔታ በተለየ መልኩ እንድናነሳ የሚያደርገን ነው። እንዴት አዩት? ከአንድ ወታደራዊ እንቅስቃሴ አንፃር ሜካናይዝድ የሆነ በታንክ በመድፍ በቢኤም ሮኬቶች በእንደዚህ የታጀበ መጠነ ሰፊ ጥቃት ነው በጎጃም በአብዛኛው ቀጠና እንደዚሁም በወሎ የተከፈተው። ይህንን በተመለከተም ጀነራሎቹ በተከታታይ መልስ ሰጥተዋል። ጽንፈኛውን እያጠፋ ነው፣ ዋና መቀመጫ የሆነውን ቦታ ተቆጣጥረናል የሚሉ መግለጫዎችን ሁሉ ከም ትሪእዎ ዘለኹም አንጻር ፋኖ ኣብ ጎጃም ዘሎ ድማ ብፍሉይ ከቢድ ዝኾነ ኩናት ብልፅግና በጊሱ ከም ዘሎን ንነዊሕ እዋን ንስዕሮ ኣለና ንውድኦ ኣለና ዝብል ዘረባ እናተጠቀመ ድማ ይቅፅል ከም ዘሎ ጉባኤ መክፈቻ ስነ ስርዓት ላይ ናይዝ ያዩታል። በዚህ መልኩ የሚመጣ የሚባል በለጸጉት ሀገሮች እንደምታውቀው የክሪሚናል ኮርት እዚህ ሀገር ክራውን ኮርት ይባላል። እዛ ጁሪ ሲስተም አለ፣ የፍርድ ሸንጎ የሚባል እኛ ሀገር ከጥንት ጀምሮ የነበረ ነው የፍርድ ሸንጎ። በዚህ አይነት ሲስተም አይሆን እንጂ አለ እኛም ሀገር በልጅነታችን በጣም ብዙ ማቆጣ በዚህ ከም እንታይም ዝብል ዘለው እዚ ኣብቲ ኣዲስ ኣበባ ዲያሎግ ወይ እውን ዲስካሽን ከካይድ የብል ኣብ ክልል ኣምሓራ ድማ ከቢድ ኩናት ዝገብር ምህላው ክሳብ ክንደይ ዝገራጮ ስትራቴጂ ሒዙ ዝኸይድ ናይ ሰላም ዘይኮነ ናይ ኩናትን ናይ ዕግርግርን ሓይሊ ዝኾነ ከም ዝኾነ እቲ ኣብ ጎጃምን ኣብ ወሎን ዝገብሮ ዘሎ ድማ መርኣያ ናቱ ይብልሎ እንተኾነ ወላት ወታደራዊ ስትራቴጂ ናቱ ዕውት ዘይምዃኑ ኩሉ ግዜ ኣድማዕ ዘይኮነ ስትራቴጂ ስለ ዘለዎ ብዙሕ ግዜ ኣፅዋር ዝኸስረሉ ነቶም ፋኖ ይኹን ካልኦት ፀላእቲ ኣፅዋራት ዘረክበሉ ኩነታት እምበር ብዙሕ ነገር ኣስተዋፅኦ ዝገብረሉ የለን። ብፍላይ እዚ ኮንቨንሽናል ኩናት ዝበሃል ተጠቂምካ ኣንፃር ናይ ጉሪላ ታክቲክ ዝጥቀም ክትዋጋእ ከለኻ ማራዩ ከቢድ ይብሉ። ምክንያቱ እቲ ጉሪላ ዝበሃል ኩሉ ግዜ ኣድብዩ ኣብ ዝጥዕሞ ጥራይ ዝሃርመካ እምበር ኣትኪሉ ኣብ ግንባር ነዛ ድፋዕ እዚኣ ከይትሰብረኒ ኢሉ ኣይኮነን። ኣገዳሲ ድፋዕ ኮይኑ ገዲፍዎ ከይድ ክእል እንድሕሪ ከቢድካ ትመፅእ ርኢውካ ኣብታ ተድልዮ ቦታ ድማ ረኺቡ ሓመድ ይገብረካ ማለት እዩ። ስለዚ ብሓፈሻ ብልፅግና ዝኽተሉ ዘሎ መንገዲ ክሳዕ ክንደይ ዝንቡዕ ከም ዝኾነ እዮም ዝነግሩ ዘሎ። ካብ ወፃኢ ኣብዚ ለንቀነ ዝግበር ዘሎ ዲስካሽን ስተሪና ብፍላይ ካብ ኣምሓሩ ዝወፁ ዘሎ 2-3 ዲቤት ከስማዓኩም እዚያ እስከስምዑዋ። ኤርትራ ህዝቦች ከትግራይ ህዝቦች ተነጥሎ ሊታይ የማይችልበት አውድ ውስጥ ገብተናል። ኤርትራ የኛ ሴኩሪቲ ኢንቴግራል ፓርት ነው። እንደ አማራ የምናስበው እንደዛ ነው። ሱዳን የኛ ሴኩሪቲ ኢንቴግራል ፓርት ነው። ኤርትራን እንደተለየ ኤሊየን ኃይል አንመለከተውም። ለምሳሌ በትርክት ደረጃ በብልጽግና የስ ከግብጽ ጋር የተለየ ሪሌሽንሽፕ ይኖረናል። በጣም ሩቅ ሀገር ነው ለኛ። በነገራችን ላይ የአማራ ትግል ራስ በቀ ትግል ነው ሁልጊዜ የምንለው ማለት ከሌሎች ጋር የሚኖረን ትብብር በተለይ ኢትዮጵያ ውስጥ ካሉ ኃይሎች ጋር በጣም ከኤርትራ ህዝቦች እዚ እትሪእዎ ዘለኹም ዲቤት ጀዋር ዝገበሮ እዩ። ኣብ ቲክቶክ እዩ ተገይሩ መስለኒ። መጀመርያ ክንደይ ሰብ ይከታተሎ ኣሎ ትሪኡ ኣለኹም ዶ? ኣነስ ዝግረም እየ ዘለኹ። ጀዋር 21 ሚልዮን ፎሎወርስ ኣለዎ ድብል ዘሎ ወላ ላይክስ ይመስለኒ። ኣብ ታሕቲ እቲ ዝዛረብ ዘሎ 66,800 ሰብ ይከታተሎ ኣሎ። what the hell ተሓደ 24,000 ተሓደ 36,000 ማይ ጋድ 30,000 ሰታይ ደረካ እዚ ብዙሕ ሰብ ዝከታተሎ ዘሎ ዲቤት እንታይ ይብላ ኣሎ ትዛረብ ዘሎ ኤርትራ ከም ኣምሓራ ንሕና ክንቃለስ ከለና ኣምሓራ ከም ክልል ኣምሓራን ህዝቢ ኣምሓራን ኤርትራ ሓደ ኣገዳሲ ኢንተግራል ብዝኾነ ይኹን መለክዒ ከነርሕቆ ዘይንኽእል ጎረቤትናን ኣካል ናይ ሴኩሪቲ ፓርትነር ናትናን እዩ ኢሉ። ስለዚ ብዛዕባ ምስ ኤርትራ ሽርክነት ምስ ኤርትራ ዝበሃል ዲቤት ክመፅእ ከሎ ኤርትራ ጎረቤትና እዩ። ፈቲና ፀሊና ኤርትራ ጎረቤትና ስለዝኾነ ምስ ኤርትራ ፅቡቅ ዝምድና ክህልወና ኣለዎ። ሱዳን ጎረቤትና እዩ። ስለዚ ምስ ሱዳን ዝግበር ዝምድና ፈቲና ፀሊና ኣገዳስነት ኣለዎ። እቲ ናይ ኣምሓራ ቃልሲ ድማ ነዚ በዛ ዓይኒ ርእይዎ እዩ ክቃለስ ዘለዎን በዛ ዓይነት እዩ ድማ ዝጥምቶ ዘሎ ይብል ኣሎ። ግብፅን ኣቢልካ ተሪኻያ ንብልፅግና ሓፋዝ ፅንፍዒት ማለት እዩ። ምክንያቱ ንኣምሓራ ምስ ኤርትራ ከባስ ምስ ሱዳን ከባስ ከምዚ ዶ ናበለ ዝፍትኖ ዘሎ ኣብዚ ኣሽሓት ህዝቢ ዝከታተሎ ዘሎ ዲቤት ክሳዕ ክንደይ ንፁርነት ናይ ዕላማን ናይ ሽርክነትን የርእየካ ኣሎ። እቲ ፅምዶ ዝበሃል ዋላ ዘየለዉ እዮም ብኣካል ዝምስክርሉ ዘለዉ ኢና ንብል ዘለና። ስለዚ እዚ ኣዝዩ ኣገዳሲ እዩ። ነዛ ዘረባ እዚኣ ጀዋር ተቐቢሉ እውን ዝገበራ ከስማዓኩም ከመይ ገይርኩም ተዛረባ እውን አይዲዮሎጂካሊ ከግብጾች ተልኮ የወሰደ ትግል አይደለም እያደረግን ያለ ነው።
በኢትዮጵያ ማዕከላዊ መንግስት የታወጀብንን ጦርነት ለመከላከል ጥረት እያደረግን ነው ያለን as a nation። ስለዚህ በዚህ ሂደት ውስጥ ሌሎች የአይዲዮሎጂካል ፋውንዴሽን የአይዲዮሎጂ ተልዕኮ ሰጥተውን የአማራን ህዝብ በዚህ መንገድ ታገል ብሎ ቀንበር ሊጭንበት የሚችልበት እድል የለም ማለት ነው። የአማራ ትግል በሌሎች ኃይሎች ድጋፍ የሚያገኝ ቢሆን ኖሮ እስካሁን ድረስ ድሮን ይታጠቅ ነበር። በቤተክርስቲያናት ላይ፣ በተቋማት ላይ፣ በህዝብ ላይ፣ በገበያዎች ላይ የሚደርሰውን ካል እንታይ ብላሎ ብጣዕሚ ንፉዕ ናይ ሚድያ ሰብ እዩ ህዝቢ ማሕራ ዝገብሮ ዘሎ ቃልሲ ኣብ ልዕሊኡ ንዝወረዶ ካብ ብልፅግናን ካብ ኣብን ስርዓቱን ዝወረዶ ስቃይ ንምምካት ዝዋጋእ ዘሎ እምበር ናይ ካልኦት ኣይዲዮሎጂካዊ ፖለቲካዊ ተልእኮ ንምፍፃም ዝገብሮ ኩናት የብሉን ይብላ ኣሎ። ኣምሓራ ግደ ሓቂን ኣብቲ ቃልሲ ናቱ ካልኦት ተዝሕግዝዎ ነይሮም ድሮናት ማዓጠቐ ነይሩ ክሳብ ሎሚ ንብልፅግና ድማ ካል ማሕረሞ ክሳብ ሕጂ ኣብዚ ደረጃ ትሑት ደረጃ ናይ ወታደራዊ ዓቕሚ ኣፅዋር ሒዙ ዝቃለስ ዘሎ ካልኦት ሓይልታት ክሕግዝዎ ስለዘይከኣሉ ናይ ብሓቂ ድማ ትክክለኛ ዘረባ እዚ ቸው ነናቶም ኣርጊመንት ከስማዓኩም ጀዋር እውን ኣብዚ ዝበላ ብፍላይ ንኤርትራ መልኪቱ ዝበላ ክነግረኩም እየ ሽዑ ንሓደ ትግራዋይ ዝበለውን ከስማዓኩም እየ ካልተቋጨ ተቋማዊ በሆነ መልኩ ሰላማዊ ያለው ጉዳይ እስካልተቋጨ ተቋማዊ በሆነ መልኩ ሰላማዊ በሆነ መልኩ የሁለቱን ሀገራት ጥቅም ባማከለ መልኩ እስካልፈጠረ ድረስ የኤርትራ ሀገረ መንግስት ግንባታ አይጠናቀቅም። የኤርትራን ሴኩሪቲ ታይትል የሚያደርግ አስተላለፍ አዲስ አበባ ላይ እስካለ ድረስ ኢትዮጵያ ውስጥ ሰላም ሊሆን አይችልም። የኤርትራና የኢትዮጵያ ሰላም ኢንተርዲፔንደንት ነው። የኢትዮጵያና የኤርትራ ኢኮኖሚ እድገት ኢንተርዲፔንደንት ነው። ልትለየው አትችልም። ይሄ ለዚህ ነው ብዙ ጊዜ ይሄን ከኤርትራ ጋር ስፔሻል ሪሌሽንሽፕ ነው ሊኖረን የሚገባው ጎበዝ። በእንግሊዝና በአሜሪካው መካከል ያለው አሜሪካ ስፔሻል ሪሌሽን ነው ከእንግሊዝ ጋር ያላት ስለዚህ ፍራንስ ለምን ረጅም ማህበራዊና ታሪካዊ ትስስር ስላለ የኛ ደግሞ ከዛ ይበልጣል። ሊፈታ የማይችል ጂኦግራፊ ትስስር አለን። ሕጂ እዚ ዘረባ እዚ ናይ ብሓቂ ኣገዳሲ ዘረባ እዩ። እንታይ ዝብል ዘሎ እንተሪኢኻዮ ኤርትራን ኢትዮጵያን ፈቲና ፀሊና ፍሉይ ዝኾነ ዝምድና ክህነፀሉ እንተዘይክኢሉ ስፔሻል ሪሌሽንሽፕ ክንገብር ተዘይክኢልና ኣዝዩ ከቢድ ይኸውን ዝብል ዘሎ ናይ ኤርትራ ውሕዝ ዝኾነ ናይ ሴኪሪቲ ሃገረ መንግስቲ ክትሃንፅ ንድሕር ኮንካ ጉዳይ ናይ ኢትዮጵያ መዕለቢ ክግበረሉ ኣሎ ማለት እንታይ ማለት እዩ? መጀመርያ ከም ኤርትራዊ ኮንካ ክትሓቱ ዘለካ እንታይ ማለት እዩ? ኣነ ኣብ ሓንቲ ነገር ምስ ይረዳዳእ ኤርትራን ኢትዮጵያን ጎረባብቲ እየን። ስለዚ እዚ ምስ ኢትዮጵያ ሓደ ግልፂ ዝኾነ ምርድዳእ ተገይሩ ኣብ ሓደ ነገር ክብፅሕ ኣለዎ ዝብሎ ዘሎ ዋላ እኳ ብቃላት ክትሪኦ ከለካ ትክክል ዝመስል እንትኾነ ኤርትራን ኢትዮጵያን ተረዳድየን ተዘራሪበን ኣብ ሓደ ፅቡቅ መዕለቢ በፂሐን ቁጠባዊ ሽርክነት ጀሚረን ኣይሰለጠን ድሕሪ ውግእ መፅኡ ብውግእ ድማ ብዙሕ ተሃራሪመን ኣብ መወዳእታ ቤት ፍርዲ ከይደን ቤት ፍርዲ ድማ ውሳነ ሂቡ ሕጂ ክልተ ሰባት ተባይሶም ክዕረቁን ብሓደ ክሰርሑ እንተዘይክኢሎም እንታይ ዝገብሮም ቤት ፍርዲ ወይ የፋትሖም ወይ እውን ሓደ ነገር ገብረሎም እታ ቀዳመይቲ ክትገብራ ዘለካ ድሕርቲ ቤት ፍርዲ ውሳነ እንታይ እዩ? ነቲ ውሳነ ናይ ቤት ፍርዲ ከተተግብር ክትክእል ኣለካ። ንሳ ምስ ተግበርካ እሳ ንዓ ከተተግብር እንድሕር ክኢልካ ሓደ ኣብ ስምዒታት ናይ ፖለቲከኛታት ደይምርኮስ ሕጋዊ ዝኾነ መዕለቢ ጌርካሉ ስለ ዘለካ ሽግራትካ ተፈትሑ ኣሎ። ካብኡ ንድሓር ዝምድና ናይ ባሕሪ ዲኻ ክትገብር ዝምድና ናይ ቁጠባ ዲኻ ክትገብር ገለ እዚ ዋላ ስፔሻል ሪሌሽንሽፕ ክትፈጥር ዝብሎ ዘሎ ፀገም ኣይምኾነን ኤርትራውያን። ብመሰረቱ ግን ዶባትና ኣዝዩ ንፁር ሕቶታት ናቶም ድማ ኪነሉላውነትና ዝሰግር ክኸውን ኣብ ዘይክእለሉ ግዜ ክትዘራረብ ትኽእል ኢኻ። ፅቡቅ ዘረባ ክሳብ ፖለቲካዊ ስልጣን ትሕዝ ጌርካ ዳሕራይ ስልብጥ ምባል ፀገም ኮይና ዘሎ እምበር እዚ ዝብሎ ዘሎ መጀመርያ ከምቲ ኣብይ ኣሕመድ ዝተባህሎ ነቲ ውሳነ ናይ ኮሚሽን ዶብ ብዘይ ቅድመ ኩነት ተቐቢልካ ተተግብሮ ኣለካ። ዶባትና ክሕንፀፅ ክኽእል ኣሎ። ምናልባት ናተይ ቲዮሪ እየ ዝነግረኩም ኣብ ኢትዮጵያ ስርዓት ክቅየር ይኽእል እዩ። ስለምንታይ? ቅድሚ ሕጂ ብዙሕ ግዜ ስለተቀየረ እዩ። እቲ ብሕጂ ዝመፅእ ስርዓት ቀዳመይቲ ምስ ኤርትራ ዝምድና ክገብር ከሎ ቀዳመይቲ እየ ዝብለኩም ቀዳመይቲ ምስ ኤርትራ ዝኾነ ይኹን ስምምዕ ክገብራ ዘለዎ እንታይ እያ? ምትግባር ናይታ ኮሚሽን ዶብ ቀዳመይቲ ሳያ ክትከውን ዘለዋ። ስለዚ ተዓራረቕና ጉዳይ ናይ ዶብ ክግደፍ ኣለዎ ማለት ኣይኮነ ድሕሪ ሕጂ ጉዳይ ናይ ዶብና ሓንሳብን ሓዋሩን ክዛዘም ኣሎ። እታ ናይ ዶብ ተፈፂማ ዲማርኬትድ ምስ ኮና ቁጠባዊ ሽርክነት ድዩ ወደባዊ ሽርክነት ድዩ ካልእ ክግበር ይኽእል እዩ። ግን we should not leave anything under dispute ከምዚ ዘከራኽር ከምዚ ስለ ዝኾነ ከምዚ ዘይኮነ ውዱእ ነገር ዶባትና ተሓንሲሱ ወላ ኣብ ነፍሲ ወከፍ መሚት ሜትሮ ፓሎ እንተተኸልናሉ ፀገም ኣይኮነ። እዚ ሓደ ካብቲ መወዳእታ ክግበረሉ ዘለዎ ጉዳይ እዩ። ነዚኣ ምስ ገበረ ብወረቐት ስለ ተፈረመልካ ክትኣምነ የብልካ እንታይ ዳ
أبايتا كتتكبرو كساب زي جبرة زخانة نجرت كبرية بالكا سلزي دحرجون بوليتيكانا إيرترانا إثيوبيان كأرتو غينو مسرتو نتي نايدوبات زلوس أجمع تقبل كا نلو لونا إيرترا وملكت حتى زو تزربنا تزرب كا دبلوماسي ويكاشركنا دبحل يلا سلزي بوغن إيرترايان تواك وهاب زخل مالتي أتي نسو زبلو زلو نايجوار زربا كرداك مالو جوار كورغومي قلم له he's a politician بوليتيكانياي ربحانا تنتايو مجمريا مس إيرترا زمدنا كجبر زل زلو نفس جبرو زلو قالت بزي إيرترا بزح عوض كم تقوم زي كل فلتي حاده كالاي he's talking to Ethiopians قال إيرترا لوزو كويت منه he's not Eritrean politician إيرترا بوليتيكانيا يكون نسو نيثيوبياويان كم يجرو يمنيز أرزلو إيرترايان يكون كم يجرو زم إيرترا بس مرحت إيرترا ركب الوخون انت تزراري بقول خلا رسي مسجن إثيوبياويان كمن أبتو بوليتيكا يزدل زلو لازم تزرب زلو نعيس على أي زرباي يكون نورمال زرباي reasonable زرباي سبحانه قون تاك خوني كلا رسي كله كأنتني إيرترايان كنجراز دللا أنا نجرا من قدي إثيوبياويان سلطان مسحزق غيرونا ما يكونن غيروا خليهم نحن انتي نقبريشو نسوم سلطان كحزق لو كسب زدلا دلو نتبهم ظهر قينا مو دعريت المنان تغينا مول to some extent نحن أنت قالنا ويلك شاتهم دادليتهم قبري ما باقرهم سلازلو كسب زرقاقون دعرت حق زمان لغان سخاد ما ناتكا بلان بي جيركا ناتكا قطبان ناتكا قلملان تبو جيركا انت داي حيلكا لكن الدنيا متبحن قوون تقمت لهم ولا دي ماركت جيرنا خلنا تدوب كم بحدش قال مغنيات توترو لذي نحن دما نتكونتات تقيمنا قطبانا أبزل على درجة كان دايبو كن كلالنا نازي مثل نقبرنبر تكالب كونتات نساتهم سواء نقول كسلبط أي كلونيم إثيوبيان جوار مسمسة ويون هو واحد نفس التام مسمسة كله perfect كهوني رزق حسب يجايو كسلبط خليهم كموتر that's what we have witnessed for a very long time أبزل لكم كحال بدك زخانة أبواتيو زي تزاربو كسمعكم there is this guy حتى لا زخانة كل جزء نشعبي أنت تداخمو جينا زفتم زلوا خينو تسمعه where is that guy man this ወንድሜ እንዳለው ያለፈ ስርዓት መናፈቅ እንዲያውም ኢትዮጵያ ጋር ሰላም ሊሆን አይችልም ያልከው ሁሌ ነው እንደምለው አድማየር ማድረገው ፕሮባብሊ ከኦሮሞ ቀጣቸውን ጥለው የተሰደዱ አይደለም በህይወታቸው ሬሳቸው ወደ ሀገራቸው መግባት የማይችል በፖለቲካ አቋማቸው ምክንያት ኤርትራውያን አሉ። ከነዚህ ጋር እንሰራለን። ከሻዕቢያ ጋር ግን ምንድነው እየሆነ ያለው ካልከኝ ሻዕቢያ ኢትዮጵያን ተጣብቆ ቅድም ያልከው የኢኮኖሚ ግንኙነት አይደለም የሚፈልገው። በነገራችን ላይ ኢትዮጵያ ጋር ተጣብቀ መክበር ይቻላል ነው የሚለው። ኢትዮጵያ ደግሞ ከፍ እንዳትል በማድረግ ይሄ ፍልስፍና በጣም አደገኛ ነው። ከዚህ እንድታየው ነው የሻዕቢያን ጉዳይ ያነሳ። ሻዕቢያ ከም ሓደ ሰይጣናዊ ትካልዩ ኣይትእመንዎ ኢሉ ከምኖም ዝፍትን ዘሎ እቲ ባህላዊ ኩናት ባህላዊ ፀወታ ናይ ዝብል ዝነበረ ትማሊ ሕጂ ድማ ንኢትዮጵያውያን ካብ ናይ ኢትዮጵያ ተኳኩይ ናይ ትግዝኡ ዶ ከምዚ ትግበሩ ኢሉ ዘጠንቀቕ ዝነበረ ንኢትዮጵያውያን ሓላዩ ኮይኑ ንኤርትራ ናይ ዝፈልጦም ምስ ተቃዋምቲ ዘለው ናይ ኤርትራ ነቲ መንግስቲ ኤርትራ ከውድቁ ዝደልዩ ዘሎ ምሶም ንሰርሕ ኣለና ምስ መንግስቲ ኤርትራ ግን ደዋፃና ይኩን ኣሎ ንባዕልካ ኣብ ስደት ኮፍ ኢልካሲ እንታይ ካ ክትገብር ከመልሓስ ኣለካ ማይክሮፎን ኣለካ ፅቡቅ በዚ መንገዲ ስኻ ትገብሮ ዘለካ እንታይ ለውጢ ከተምፅእ ትኽእል? ሻዕቢያ እኮ ሰብ ፈትዩ ፀልዩ ናብኡ ዝመፅእ ዘሎ እኮ ሓይሊ ስለ ዘለዎ እዩ። ፓወር ኢዝ ፓወር ሓይሊ እንተለካ ጥራይ ሓይሊ መልሓስካ ኣብ ካሜራ ተቐልቂልካ ስለተዛረብካ ሓይሊ ዘለካ ኮይኑ ስማዓካ ተሎ ቧል that's not ትክክለኛ ሓይሊ ይኮነን። ንቐፅል ሶሎኔ ሰዓረ ሂትለር ሰዓረ ኣብ ኣፍሪካ ዝተፈጠሩ መዓት ዲክታተር ሰዓረ ትማል ደርጊ ሰዓረ እዚ ስርዓት እዚ ከዓ ምስ ሓደ ህዝቢ ጥራሕ ዘይኮነስ ምስ ኩሎም ህዝብታትን ጎራበትን ዝተናቆረ ኩሉ ዝዝረዮ ናተይ ዝብል ሰይጣናዊ ባህጊ ዘለዎ ኢሪደንቲስት ዝገርም ህዝቢ ከም ህዝቢ ኣጥፍየ ክነብር ይኽእል እየ በርኪኻ ክነብር ይኽእል እየ ዝብል ስሑት መንገዲ ዝሓዘ ረእይዎት ጎራበትና እውን ብምባር ንረአዮ ሶማልያ እንታይ ከም ዝገብሮ ዘሎ ምስ ዓብዪ ሶማልያ ዓዲ ንምግባር ዓለም ሙሉእ ዝረባረበሉ ዘሎ ገዲፍካ ምሰዮ ከም ዝሰምር ዘሎ ማለት እዩ። ኤርትራ መንግስቲ ብሓደ ነዊሕ ክንደይ ነገራት ዘሎ እዩ ትፈልጥዎ። ሕዚ ቀይሕ ባሕሪ ጥራሕ ኣይኮነን ኤርትራ ክትህሉ የብላን እዩ። ኤርትራ ሃገር ኣይኮነትን እዩ ብሱዳን ዝኸውን ዘሎ ንረአዮ። ኣብ ልዕሊ ህዝቢ ሱዳን ጀኖሳይድ ዝፈፀመ RSF ዝበሃል ሓይሊ መሓዙ መሰልጠንዩ መዋፈርዩ ከምዚ ትሪእዎ ዘለኹም እቲ ኩነታት ብልፅግና በዓሉ ብዝፈጠሮ ዘሎ ፀገም ኩሉ ኣንፃሩ ንክስለፍ ይገብር ኣሎ። ናብ ጉዳይ ናይ ዓድና ገፅና ክንሰግር
زبلا كانت زنبالي أبتينا مصنعة مقبار ممهار جلس لزنبرة أي تقبل كوني لكن بزح حتى بيعني كل تعمت انفرت مرتد صراحكو كم حلافيت كوينها ناي بحق كم أبو كم راحي بزح عليا يو غيرو مالتي حجة حدا خبتي نميسر سمرة زرنقون تايو تبقيسكا أبناتك محدرة أبناتك سلطان كم زخ جبريلك بتحسب له جزء بتعميو زي تابع كمالت لذي ناي بحقت ناي مقبار عقمنا كنعبي ذا حق زنائي مالتيو ميستر سمرة سجاب علته مسوقته خا ولا ناي تمرت عدل كركب ذا حق زنن السيو تماهير مسمت أخو مورال زبن زنبرن السيو لذي كم مراحي قداموت بعالم ميستر مسكرناتنا أتو سمرة رؤسهم عرفتهم زرب زلو زربايو لازم نبر بدوتات نيروي ساز نزين مبده هنا ستمت ناتهم ناب حزب سراح توافر ناب توانتي تمكرنا وسون زنبره ناي مقلاينا ناي ستمت ناي كم زهلو ناي مقبار ترى ناي سمر رؤسهم منستر حجي منستر سمر رؤسهم حيال ترى كم سب بحبار صنعنا كنبل مريحنا أقاليسنا سزيتي ناتو أي تأبال كوينو سريحو سلازي كله تماهيرو يخا تطبيقون تماهيرو ناي نباب عدا نبي إيش زخسدنا كلون كوف عبشع جميرنا ركبات ميرنا بأمريكا زنبر لهم أمباسادرون ولا بزي لحراي زي أبرئستي مينستر تمهرتو مهانو إثيوبيا هم أمباسادور كوينونا بصراحة لزنبرة عابي خابز مينستر تمهرتو خابز مدة بجميركا نويح جزي سبز قربا جزي خاب صراحة وافر عاقم كم تريوز لهم كاب استفل عليه سبات كاب ناي حجي مينستر تمرت زلا اون مسكرنتن ناتو ابركتون ناتو صلوان يوم زغلصو زلو ابيرتي بلاتكم كيتكم سمعوا ناي بحكي دسبليو حر جزي نسب تاريخ ناتو مصاحب من باب تراي ديكون استو مابزوريو زنبرو زبلوا ون مسمع اقداس يخون مالتيو سيون نغصل ቦታታት ተንቀንድ ዘጋጎምኩመን ክንከደኒና እቲ ካለ ድማ ሕልፍ ክንብሎኢና ንኺድ ንዛወር ኣብ ርእሰ ከተማ ዘባዶ ብዝኾነት ከተማ እንደፈራ ዋው ዛራ ዝበልኩም ንኸማን ነርኩምሽ ብዛራ እንጀምርሞ ዛራ ቤት መግብን መስተን መዘናግዕ ማእኸል ከምኡን ጌስት ሃውስ ኣብ መእተዊ ከተማ መንደፈራ እትርከብ ዛትሪባ ዘለኹም ያ مچم اندفرا قدم دينا نفلتا لو مگن كنفلتا يكالنا ناب اب چانلا اب ريحانا ريهام أنا ريهام channel كيتكم رايوا نقرا من قدي نشتي كريكم دلي امتيا and yeah I mean it's interesting كاب تقول تقبر مدبات زين كتماتات كتزور كلا تقبروا يدسب لنا so thank you بلوا support جبروا من دفرا بزوجتا كم تغيرت يا ذكر أنا كنت شان كلتن ديوتي من دفرا دحري بزوج هي تغيرات سمعة yeah it's beautiful to see من دفرا جاي I hope باكال كاب كالك زي كن ريا مالتيو أب 4 عامات ناي secondary school استمهر كلها كتما سلزخونات بزوج تذكروا تازلني مس من دفرا كيتكم أبتناتا channel ريهم support جبروا نايلو مارستي أبزكول بكفتني لايك مقبار share مقبار دماغ كم وترون الزخاخر thank you